ስኒታ ሰማዕኒ ከለኻ። ኦኬ፣ ጎ ኦን። ኦኬ፣ ቴንክ ዩ። ይስማዕ ኣለኹ? እወ። ኦኬ፣ ቴንክ ዩ። እወ፣ ኣነ እኳ ንእሽተይ ተድውስኸሉ ጽቡቕ ነይሩ ኮይኑ ይስማዓኒ። ምኽንያቱ ሙሴ ሓውና ክዛረቦ ጸኒሑ ናቱ ስክፍታታት፣ መጀመርታ በቲ ነዚ ናይ ምንቅስቃስ ዝሃቦ ምኽሪ ይኹን ለበዋ ብጣዕሚ እየ ከመስግኖ ዝደሊ። ግን ቁሩብ እቲ ደምፅኦ ዝፀንሐ ሓሳባት ትድበዝሕ ኣብ ጌጋ እተመርኮሰ እዩ። ብርግፅ ዋላ ነቲ ምንቅስቃስ እውን ዝውክል ኣዘራርባ ኣይኮነን ዝዛረብ ነይሩ። ሓደ ሓደ ነጥብታት ነይሩ። ኣብ ኮለል ኣይትእቶ፣ ኩሉ ግዜ ቀፃሊ ከምኣ እንዲኻ ትገብር። ኣብታ ሕቶ ድሓን ጌጋ ድዩ ቁኑዕ ድዩ ድሓን እቲ ኣብ ተኣሽሙ ንኸይድ ድሓን ኣብ ገምጋም። እታ ሕቶ ከምዚኣን ከምዚኣን እያ ሕጂ ተድልየና ዘላ። ሰብ ክድህሎ ኣይትፈትኑ። ኦኬ። ዝደሃል ሰብ የለን ኣብዚ፣ ኣጆካ ኣይትቕሰኒ። ሕቶ ኺድ፣ ኖ፣ ኖ፣ ኣብ ሕቶ ይኺድ። ለኣኑ ንሕና እታ ግዜ ዘለሃና ሓፃር እንድያ። ሕቶ ኣሕፅር ኣሕፅር ኣቢልካ ፕሊስ ስኒታ። ናባኻ መድረኽ። ኦኬ። እቲ ሕቶ ሲ ሓደ መሰረታዊ ነገር ሓድነትና ዋላ ክስታይ ትኹን ኣለኻ መሰረታ ከተዛርብና ዕድል ክትብና ኣለኪ። እዚ ኩላህና ናይ ኩላትና ሚድያ እዩ፣ ናይ ቃልሲ ሚድያ እዩ። ሙሴ ሓው ስኒታ፣ ሕቶ ዓብሰካ ኣለኹ። ናብ ሕቶ እቲ መደብ ዘሎ፣ ኣብ መደብ ሕቶ ኺድ ጥራይ ዝብለካ ዘለኹ። ኦኬ፣ ኖ፣ ጽቡቕ ኣለኽ። ኖ፣ ኩሉ ሻዕ ከምዚ ኢኻ ትገብር ኢልክኒ እሞ፣ ብርግጽ ሓደ ተቓላሳይ ዝኾነ ሕቶ፣ ሕጂ ከማን ሕቶ ስኒታ፣ ሕቶ ኣለካ ድዩ ክቡር ሓው? ሓንሳብ ሕቶ መሊኡ እሞ ከመይ ገይሩ ክውድኦ እዩ ግን? ኦኬ፣ ደሓን፣ ደሓን፣ እሞ ሕቶ ኺድ፣ ደሓን፣ ሕቶ ኺድ፣ ናብኣ ክንኪድ ጥራይ። ሕራይ፣ እንታይ ክብሎ ደልየ፣ ሓደ መሰረታዊ ነገር ክዛረቦ ዝደለኹ ሙሴ፣ ኦልሬዲ ሓሳበይ እየ ሓሲበ ነይረ፣ ናብ ሕቶ ካብ ኣእትኹምኒ። እንታይ ዝብል ዘሎ፣ እዚ ሲ ህዝባዊ ምንቅስቃስ ድዩ ወይ ፖለቲካዊ ምንቅስቃስ እዩ ዝብል ነይሩ። ዋላ ብቀዳማይ እውን ከምኡ ነይሩ ዘረብኡ። ብርግጽ እዚ ናይ ዕቁብ ወይ ናይ ማሕበር ኣይኮነን፣ ፖለቲካዊ ምንቅስቃስ እዩ። ግን ሙሴ ክነግረና እየ ደልየ። ናይ ህዝቢ መሰረት ዝገበረ ምንቅስቃስ እዩ። ሙሴ ነዚ ብኸመይ ትርእዮ? እዚ ምንቅስቃስ እዚ ህዝቢ መሰረት ዝገበረ፣ ከተማታት ቤዚክ ዝገበረ ምንቅስቃስ እዩ። ፖለቲካዊ ኣጀንዳ ዝሓዘ እዩ። ምክንያቱ ኣብቲ ዓድና ኮይኑ ዘጥፍኣና ዘሎ ኣካል ዝተወደበ ኣካል እዩ። ፖለቲካዊ ምንቅስቃስ ተወዲብና ንሕና ከዓ ፖለቲካዊ ምንቅስቃስ ክንስዕሮ ኢልና ህዝቢ ቤዚክ ከተማ ዝወከለ ምንቅስቃስ እዩ። ንስኻ ከመይ ትሪኦ? ቀዳመይቲ ሕቶ እዚኣ። ካልኣይቲ እቲ ምርጫ ናብ ህዝቢ ተዝኸውን ኣብ ታሕቲ ወሪዶም ምስ ተዝምረፁ ሲ ፅቡቕ ነይሩ ኢልካ ማለት እዩ። ህዝቢ ከተማታት ወከልተን መሪፀን ሰዲደን እየን። በቲ ኣብ ዲሲ ዝተገበረ ስምምዕ ከዓ ንሓደ ዓመት እቲ ማእከላይ ኮሚቴ ንዕኡ ዝኸውን መራሕቲ መሪፁ ንሓደ ዓመት ንክኸይድ ክብል ተሰማሚዑ መፂኡ ማለት እዩ። ሕጂ ካልኣይ ግዜ ናበይ እዮም ክወርዱ ደሊኻ ዘለዉ? ሳልሳይ ሙሴ፣ ኣብቲ ዝግበር ኣብ ናይ ዳላስ ምትእኽኻብ ናይ ደለይቲ ፍትሒ መሰረታዊ ኢድ የብልካን፣ ተኣኪብካ እውን ኣይትፈልጥን ኢኻ ማለት የለኻን ማለት እዩ። ምክንያቱ ከሎ ፅብቕቲ ኣብዚኣ ክሕዘካ። ኣበይ ኢኻ ትነብር? ሕቶ ድሓተካ ዘሎ። ኣበይ ኢኻ ትነብር? ኣበይ ኢኻ ትነብር? ሙሴ ሓወይ፣ ኣነ ንስኻን ብግሊ ንፋለጥ ኢና። ምሳኻ እውን ሰሪሐ፣ ንሱ ናይ በይንና ምዝራብ ስለ ዘሎ፣ ምሳኻ ሰሪሐ። ክቡር ሓው፣ ኣበይ ኢኻ ትነብር ኢልካ መልሰሉ፣ ክትምልሰሉ ተዘይደሊኻ ከዓ፣ እቲ ሕቶኻ ሜይቢ ኣብኡ ከሎ ውዱቕ ክገብሮ እዩ። እንዳ ቀልጠፍካ፣ ኦኬ፣ ታንክ ዩ። ኦኬ፣ ኣብ ጃክሰንቪል ፍሎሪዳ ይነብር ኣነ። ትራክ ድራይቨር እየ። ዳላስ ይፈልጦ፣ ሙሴ እውን ዲስፓች ነይሩ እዩ ኣብ ሓፂር ግዜ። ኦኬ። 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 ታንክ ዩ። ኦኬ፣ ሕጂ ካልኣይ እቲ ናይ ሸውዓተ መራሕቲ ዝበልካዮ፣ 7-0 ዝበልካዮ፣ ብኸመይ ኢኻ ከምኡ ትብል ዘለኻ? እንታይ ስለ ዝኾነ እቲ መራርፃ? ንሕና እቲ መራርፃ ብርግፅ ኣውራጃ፣ ኣስላም፣ ክርስትያን ኣይበልናን። ከተማ ወኪላ ሰዳትና ኣላ። እቲ ከተማ ናይ ቃልሲ እዩ። ብኸመይ መንገዲ ኢኻ እዚ ከም ሜን ኮንሰርን ጌርካ ሒዝካ መፂኻ ዘለኻ እቲ ናይ ሸውዓተ ከተብርሃልና ደሓን፣ እዚ እኹል እዩ። ደሓር ተመሊስካ ሓትት። ከብርሃልካ እየ፣ ፀገም ዝበሃል የብሉን። ታንክ ዩ። ክጅምር ካብቲ ነጥብታቱ፣ ኣነሲ ኣብዛ ፌስቡከይ ተመሊስኩም ክትከዱ ትኽእሉ ኢኹም። ኣብ ይኣክልሲ ተሳቲፍካ ኣይትፈልጥን ኢኻ ዝበሎ፣ እተ ፌስቡክ ትምስክር እያ። ሓንቲ መዓልቲ ከማን ኣብኡ ኮይነ ካብ ማእኸል፣ ህዝቢ ዝረኣዮ ማለት እዩ፣ ይሳተፍ እየ። ኣብ ከተማይ ዘይተሳተፍኩ ኣብ ካልእ ክሳተፍ ኣይክእልን እየ። ኣቐዲሞም ናይ ክልተ ሰለስተ ሰሙን ኣቐዲሞም ክነግሩና ግን ተረዳዲእና ኢና። ምክንያቱም ኣነ ቀዳሚ ይኹን ካልእ ግዜ ይኹን ስለ ዝሰርሕ። ስለዚ ኣብቲ ነፃታት ግዜ ኣነ ኩሉ ሻዕ ይኸይድ እየ። ሻዓን ሻዓን ነጊሮምኒ ዝኸድኩሉ ግዜ እውን ኣሎ። ስለዚ እዚ ካብ ሓሶትን ጠቐነን ጥራይ ኢለ እየ ክሓልፎ ከይበርትኣልካ። እዚኣ ገይረ ናብተን ነጥብታት ክኸይድ። እቲ ህዝቢ ወከልቱ ሒዙ ናብ ከተማታት ክወርድ ኣለዎ ንምንታይ ኢልካ ኢልኒ። ኣብቲ ግዜ እቲ ይኣክል ሕጊ ይነበሮን። በዚ መንገዲ ዝኸይድ በዚ መንገዲ ኣይከይድን ዝብል ሕጊ ኣይነበሮን። ሓንቲ ግን ጠርናፊት ነጥቢ ኣላቶ። እንታይ እዩ? ይኣክል ህዝባዊ ምንቅስቃስ እዩ። ሓይሉ ኣብ ከተማታት ዝገበረ እዩ። ስለዚ ዝግበር ዘበለ ነጥብታት ኩሉ ብከተማታት እዩ። ካብ ታሕቲ ንላዕሊ እያ ትብል እታ መምርሒ። ኣብ ታሕቲ ዘይተወሰነ ኣብቶም ሸውዓተ ድዮም ኣብቶም ሂደት ወከልቲ ዝበሃሉ ሰባት ጥራይ ተሓፂሩ ዝተገብረ ምርጫ ስለ ዝኾነ እዩ እዚ ፀገም ኣምፂኡ እዩ። ነቲ ካብ ዳላስ ኣነ ዘለዓልኮ ሓደ ሕቶ እንታይ እዩ? እቶም ወከልትናን ንሕናን እቲ ህዝብን ተፈላለየ ድምፂ ክህልወና ክእል እዩ። ነዝስ ብኸመይ ኢኹም ተዓርቅዎ? ንምንታይ ኢኸ ከምኡ ተገይሩ ኢለ ምስ ሓተትኩ ካብ ወካሊተይ ዝረኸብኮ ምላሽ እዚ ኣብ ዲሲ ክንመፅእ ከለና ናብ ከተማታትኩም ከይተውርድዎ ንሰለስተ እቶም ወከልቲ ጥራይ ኣድሚፅኩም መልሲ ሃቡና ተባሂሉ ተኣዚዝና ኢና ኢላትኒ። ኣነ እሞ ቴንክ ዩ ስኺ ዝግባእኪ ኢኺ ጌርኪ። ኣብቲ ቀንዲ ሕመረት ግና ትስበር ኣላ። ህዝባዊ ምንቅስቃስ እዩ ካብ ታሕቲ ንላዕሊ ተባሂሉ ክነሱ ህዝቢ ዘይኣተዎ ምርጫ ስለ ዝኾነ እዩ እዚ ዓይነት ሕሜታታት ዝመፅእ ዘሎ። እዚ እዩ እቲ መልሰይ። እቲ ሓንቲ ሕቶ ከነፅራ ዝደሊ እንታይ እዩ? ሸውዓተ ብገለ ብምንታይ ፈሊጥካዮ? ኣነ ስርሐይ ሚድያ እዩ። ሓደ ነገር ተረድኡኒ። በቲ ዘሎ ምስ ናብራይ ምስቲ ግዜ ቀንዲ ገይሩ ዝሃበኒ ስራሕ የለን። ኣነ ግና ነቲ ይኣክል ምንቅስቃስ ዝብሎ ዝጠቅም ዝበልክዎ ኢንፎርሜሽኑ ምስ ረኸብክዎ ይነግሮ ኣለኹ። ካብ ሓለፋ ዝብፃሕና ሓልዩ ኣይኮነን። ካብ ሰበይ ኮን ላዕሊ ኤርትራ ኣይትብፃሕንን እያ። የግዳስ እዚ ጉዳይ እዚ ኮንሰርን የልዕል ኣሎ ኣብ ሰባት። እቶም ሰባት ክትፈልጥዎም ትኽእሉ ኢኹም። ኣነ ናይ ኮስቶ ኣውራጃ ናይ ኮስቶ ኣይብለኩምን እየ። መን ኢልካ ዝብል ሕታ ንትራምፕ ራሻ ምስ ከደ ንራሻ ከምዚ ከምዚ ይገብራ ኣሎ ኢሉ ሓደ ጋዜጠኛ ምስ ተዛረበ ካበይ ሰሚዕካዮ ኣይበሃልን። ኣብ ሚድያ ምንጭኻ ኩሉ ሻዓ ስቱር እዩ። ትርድኡ ተኾንኩም ናይ ሚድያ ኣሰራርሓ ዝነገረኒ ነጊርኒ ኣሎ። ምፅራይ ድማ ናትኩም ግደ እዩ። ኣይኮነ ኮንኩም መፂኦም ክትረትዑ ትኽእሉ ኢኹም። ክትረትዑ ስለ ዘይትኽእሉ እኮ ኢኹም ጎቦ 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 ትኸዱ ዘለኹም። ኣነ መምስ ዓዶም መምስ ኣውራጆም ክነግሮም ዲኹም ትፅበዩ ዘለኹም? ኣውራጃዊ ኣይኮንኩ፣ ናይ ከምኡ ትንታነ የብለይን። ኣብ ናቶም ታሕቲ ወሪደ እውን ከምኡ ኣይዛረብን እየ። ስለዚ በዚኣ እያ ከምዚኣ ገይረ ከፋኽሰልኩም። ዝበዝሑ ክብለልኩም ክጥዕመኩም ኣብታ ስለ ዝፀበኩም ደላ ዝበዝሑ 90 ሚእታዊት ካብ ሓንቲ ቦታ እዮም። እዚ ከዓ ኩልካ ዝተገብረ ሽጣራ እዩ። ዘረባይ ኣይቀይራን እየ፣ ይደግመልኩም ኣሎ። Thank you። ኣዋህዲ መደብ ወዲእ ኣለኹ። ታንክ ዩ፣ ታንክ ዩ ክቡር ጋሻና። ኣብ ሪጋ ዘለኹም በጃኹም ሕፅር ዝበለ ሕቶታት ኢና ንፅበ ዘለና። ምልክት ከዓ ሃቡኒ ኢኹም ክፅዋዓኩም ከለኹ። ኣብ ሪጋ ዘለኹም ትረኣዩ እንተለኹም እንተዘይተጋግየ ኣብ ላዕሊ ኣለኹ በል። ኣለኻ ዲኻ? 77 ኣለኹ በል፣ ኣለኹ በል። እንድሕር ዘይረኣኹኹም ደሓን እንዳነገርኩም ብፅሑፍ ኣለኹ በል። ኣለኻ ዶ? ዘይረኣኹኹም እንተለኹም ብፅሑፍ እንዳነገርኩም ንክሳብ ትገብሩ ትኽእሉ። ኣለኹ በል። እዞም ኣብዚ ገዛ መፂኹም እንዳ ጃርጃር ክትቅይርዎ ትፍትኑ ዘለኹም ኣብቲ እንዳ ጃርጃር ኪዱ ከነፋንወኩም ኢና ባዕልና። ክትመሃሩን ክትምህሩን እንተደሊኹም you are welcome። ኧረ እዞም ብፅሑፍ ብፍላይ ዝብሎ ዘለኹም ኣለኹ በል፣ ማይክ ኣለኹ በል፣ ኣለኹ በል። እንተዘየለ ከዓ ክሰግር እየ ማለት እዩ ናብ ታሕቲ። ፍቕሪ ሃገር ኣለኻ ዶ? ፍቕሪ ሃገር። ኦኬ፣ ኣብ ሪጋ ዘለኹም ኣነ ክቕልጥፈኩም እየ፣ ተቐሪብኩም ጽንሑ። ሪጋ እንድሕር ሒዝኩም ኣለኹም ኣነ ክቕልጥፈኩም እየ፣ ተቐሪብኩም ጽንሑ። ግዜ ምስ ጋሻ ይቀዳደም ስለ ዘለኹ። ጎን። ኦኬ፣ ክቡር ጋሻ፣ እቲ ትብሎ ዘለኻ ባዕልኻ እንዲኻ ተምፅኦ ዘለኻ። እቲ ኩሉ ነገር ኣብ ፌስቡክ ዝመፅእ ዘሎ ቅድሚኡ እውን ይኸይድ ነይሩ እዩ። እቲ ትብሎ ዘለኻ ሓድሽ ኣይኮነን ማለት እዩ። ገና ከይተመርፁ ሲ ናይ ኣውራጃ ምትእኽኻብ በሃል ነይሩ እዩ። ኣነ ይበል። እወ፣ እወ። ሕጂ እውን እቲ ሕቶይ 7 ብ0 ትብላ ኣለኻ፣ ብኣምሆይን 7 ብ0 ኢልካ፣ ሽዑ እውን ትርሓስ ትበሃል ልክዕ ኣይኮንካን፣ ክልተ ካብ ካሊኦም ኢላ መሊሳትልካ እያ። ትፈልጣ ኢኻ ባዕልኻ እውን። ሕጂ ስቲል ኣብቲ 7 ብ0 ኣለኻ። ብግልፂ ዘይትዛረብ፣ እዞም ሰባት እዚኣቶም ደቂ ዓዲ ኣውራጃ ዝተኣከቡ እዮም ኢልካ ዘይትሕድሑ እንታይ እዩ ዘፍርሃካ? እቲ ሓቂ ንሱ ይመስለኒ። ዘይትዛረብ ግልፂ ኮንካስ እዚ ኢልካ ትዛረብ ዶ? ሽዑ ንሕና ከዓኒ ክስቶን ክስቶን ኣብዚ ዓዶም ኢልና ከዓ ነምፅኣልካ ማለት። ፅቡቅ። ናብታ ብሩህ ጋሻ፣ ክቡር ጋሻ፣ ሓታታይ ክንብለካ ንስኻ እውን ጋሻይ ስለ ዝኾንካ። ናብታ ትደልያ ክተእትወኒ ኢኻ ትስሕበኒ ትደሊ ኣለኻ። ኣነ ኸዓ ኣብ ሚድያ ከም ናይ ሚድያ ሰብ ከም ናተይ ዝጥዕመኒ እየ ዝምልሰልካ። እቲ ሕጊ ኣብ ገዛይ መፂኻ ብናይ ገዛይ ሕጊ ኢኻ ትኸይድ እምበር ብናትካ ገዛ ሕጊ ክተመሓድረኒ ኣይትፈትንን ኢኻ፣ ኣይከኣልን እዩ። ንኣብነት ኣብዚኣ ሕድሪ ጀጋኑና ድሕር ኣለዉ፣ ኣነ ንስኻን ናይ ሕድሪ ጀጋኑና ሕጊ ኣኽቢርና ኢና ንኸይድ። ኣነ ኸ ኣብ ገዛይ ከም ዝጥዕመኒ ገይረ ተዛሪበ ኣለኹ። ዝሓሸ ሓሳብ ተለካ ኣፍርስ። ኣብ ናተይ ሓሳብ ኣይኮንካን ትምርኮስ። ናትካ ሓሳብ ርእሲ ኣለካ፣ ናትካ ኣለካ። ኩስቶን ኩስቶን ናይ ከምዚኦም፣ ኩስቶን ኩስቶን ከምዚኦም ኢልካ ተዛረብ። ንዓይ ግን ናብ ናቱ ደረጃ ክተውርደኒ ኣይትፈትን። ኣነ ሪፖርት ዝግበር ከም ናይ ሚድያ ሪፖርት ገይረ ኣለኹ። ናትካ ሪፖርት ኣቕሪብካ ተቃወም። ኣብ ናይ ናተይ ዘረባ ኢንክልል ኣይትበል። ናትካ ሓሳብ ሒዝካ ተቐልቀል ኢለ የፋንወካ። Thank you። ኦኬ፣ ጽብቕቲ። ዕንኪላሎ ኣይንኹን እያ ትብል እታ መልሲ ኣብ መጠረሽታ። ጽቡቕ፣ ዕንኪላሎ ኣይንኹን ኤርትራውያን ተቓለስቲ ብፍላይ። ታንክ ዩ። ክንቅጽል ኢና። እንድሕር ደለኻ ናብ ማንዴላ። ማንዴላ ኣለኻ ዶ? ወዲቓትካ ኣላ ሓንቲ ሓይሊ መንእሰይ ሰላትኩም ዶ ወላ ሰላት ሲንግል? ኦኬ፣ እቲ እንታይ እታ ወዲቓ ኣላ ሓንቲ፣ መን እስከ ምልክት ሃቡኒ፣ ምልክት ሃቡኒ። ሳልት ቶኪን፣ ሳልት ቶኪን ኢልኪ ነርኪ መስለኒ። እዋ፣ እዋ፣ ሳልት ቶኪን ኣለኻ ዲኻ? እስከ ኣለኻ ዲኻ ሳልት ቶኪን? ድሪመር ኣለኻ ዶ ዓርከይ? ድሪመር እዩ፣ እወ፣ እንተዘይተጋግየ። ድሪመር ኣለኻ? ሕጽር ኣቢልካ ድሪመር። ኦኬ፣ ጎን፣ ጎን። ቀይሕ ተላዒሉልካ ኣሎ። ቀጽል። እንድሕር ቀይሕ ዘይብልኩም ቀልጢፍኩም ማይክ ሓዝዋ፣ መታን እታ ቀይሕ ከይመልስዋ ኣድሚናትና ትቀጽል ዘሎ። ኦኬ፣ ኦኬ። የቐነለይ፣ ሓድነትና ሓይሊ ክቡር ጋሻ፣ እንቋዕ ደሓን መጻእካ። ናብ ሕቶይ ክኣቱ፣ ኣቐዲምካ ዲሞክራሲ ናይ ይኣክል ተሴራ ኣላ። ናይ ይኣክል ዲሞክራሲ ሲ ከም እንቃቑሖ ድያ ተሴራ ደላ? ሕቶ ቁጽሪ 1። ቁጽሪ 2፣ ጥርናፈ ዘይብሉ ንኣብ ውሽጢ ኤርትራ ዘሎ ህዝቢ ዘየማእክል ምንቅስቓስ ስለ ዝኾነ፣ ዝኾነ ፕላን ዘይብሉ ምንቅስቓስ፣ ዝኾነ ይኹን ሓርነታዊ ዲሞክራሲያዊ ለውጢ ከምጽእ ሕልሚ ዶ ኮይኑ ይስምዓካ? ሰለስተ፣ እስከ ድገመለይ፣ እታ ሕቶ ንጽርቲ ኣይኮነትን። እስከ ኣነጽራ እታ ሕቶ። እወ፣ እወ። ከማን በዚሐን እተን ዘቕረብካየን ሕቶ ኣቕሪብካ፣ እተን ካልኦት ሕቶታት ኣብ ሪጋ ዘለዎ ግደፈሎም ኢኻ። ሕራይ ክቡር። ሕራይ፣ ሕራይ፣ ሕራይ ክቡር። ኦኬ፣ ኦኬ። እንታይ ድብል ነይረ? ጥርናፈ ዘይብሉን ንኣብ ውሽጢ ኤርትራ ዘሎ ህዝቢ ዘየማእከለ ምንቅስቓስ ስለ ዝኾነ፣ ዝኾነ ይኹን ፕላን ዘይብሉ፣ መሪሕነት ዘይብሉ ምንቅስቓስ ስለ ዝኾነ፣ ኣብ ባይታ ዲሞክራሲያዊ ድሌት ናይ ህዝቢ ኤርትራ ከማልእ ከም ዘይክእል ኢልካ ዶ ትኣምን? እዚአን እየን ሕቶይ። ከባቢ 20 ሕቶ እዩ ነይርኒ፣ ግን ናብቶም ድመፁ ዘለዉ ስታይ ገድፎ። ማይክ ንዓኻ። ክቡር ሓታታይ፣ ብውሽጢ ክትሰደለይ ትኽእል ኢኻ። ኤኒታይም ከብርሃልካ ድልው እየ። ንምንታይ? ኣነ ስርሐይ ንህዝቢ ምንቃሕ ስለ ዝኾነ፣ ሓደ ነብሲ እውን ክተርፍ የብሉን ነዚ ስርዓት ንምውዳቕ ኢለ ስለ ዝኣምን እየ። እዚ ብውሽጢ ብፌስቡክ ተፅሒፍካለይ ክምልሰልካ ክእል እየ። እምበኣር ናብቲ ሕቶ ክኸይድ። ንሕና ንምንታይ ኢና ነዚ ጉዳይ እዚ ኣትሪርና ኣብዚ ንቃወሞ ዘለና፣ ንዛረበሉ ዘለና? ካብ ይኣክል ኣውሮፓ ኮነ ካናዳ ኮነ ካልኦት ኣውስትራልያ፣ ኣፍሪካ ኩሉ ተጠርኒፉ ዓለም ለኻዊ ዝኾነ መሪሕነት ክወፅእ እዩ ትፅቢትና ነይሩ። ዲያስፖራ ዘሎ ሓይሊ እዛ ሃገር ዘሎ ሰብ ህዝብና ተራኺቡ ዕውት ዝኾነ ስራሕን ነዛ ዕምሪ ናይዚ ስርዓት ከሕፅር ይኽእል እዩ እዩ ትፅቢትና ነይሩ። እዚ ዝመስል እንከለና ዳስዋይ እውን ሓዞ ሓዞ ዝበልኩ፣ ሓዞ ሓዞ ግብራዊ ስትራቴጂ ዘሎ ምንቅስቃስ እዩ ይኣክል ክቕየር ዘለዎ። ውሕጅ ምስ መፀ ናብ ሓደ ቦታ ጠርኒፍካ መንገዲ ድሕሪ ደእተኻዮ ኣዕናዊ እዩ ዝኸውን፣ ወይ ከዓ ስቕ ኢልካ ተሰዲድካዮ ናብ ዝኾነ ፋሕ ኢሉ ጥቕሚ ዘይብሉ እዩ ዝኸውን። መንገዲ ኣሊኻ ግና ኣብ ዲጋ ወይ ኣብ ገለ ድሕሪ ጌርካዮ ንመጻኢኡ ዝጠቅም ክኸውን። ኣበይና ፌል ጌርና? እንታይ እዩ ዘዛርበና? ነዚ ይኣክል ስትራቴጂ ተሓዊስዎ ምስ ውሽጢ ሃገር ድዩ ኣብ ኩሉ ዓለም ደሎ ኤርትራዊ ተኣኪቡ ዝገብረሉ ዓለም ለኻዊ መሪሕነት ክንፈጥር ሃይጃክ ገይሮም ኣለዉ። ናብ ጸቢብነትን ናብ ዘይጠቅም ምርጫ ብምግባሮም ነቲ ክቡር ዓላማን ትጽቢት ናይ ህዝብን ሰይሮሞ ኣለዉ እየ ዝብል ዘለኹ። That's why እዚ ቫይረስ እዚ ኣብ ኣሜሪካ እዩ ክተርፍ ዘሎ። ተንከስ ኢሉ ናብ ካልኦም ክኸዱ ብቕዓትን ኾነ ሌጂቲሜሲ የብሉን። ንሕና እዚ ኢሳያስ ናይ ሓደ ኣውራጃ ተኮይኑ ናይ ካልእ ኣውራጃ መሪሕነት ክንቅይር ኣይኮናን ንቃለስ ዘለና። ከምኡ ዓይነት ፐርሰፕሽን ድሕር ኣለዎ ብጣዕሚ ትሑት እዩ። ናብ ህዝቢ ኤርትራ ክንኣቱ ኣይኮነን ዓለም ለኻዊ መሪሕነት ከይንፈጥር እንታይ ዓላምኦም፣ እንታይ መበገሲኦም፣ ስቴፕ ባይ ስቴፕ ሓንሳብ 3 ዓመት ሓንሳብ ኣብ ከተማ ዝነበሩ ኣይኮነን ሓንሳብ ብውሽጢ ትሪክ እንዳገበርካ ነዚ ምርጫ ሃይጃክ ምግባር ነቲ ዓላማ ምፍራስ ስለ ዝኾነ ኢና ኣበርቲዕና ንቃወሞ ዘለና። ንህዝቢ ኤርትራ ክንበፅሕ ኣይኮንናን ኣውሮፓን ኣብ ካልእ ቦታ እውን ክንእከብ እውን እዞም ሰባት እዚኦም ይሕና ኣለዉ። ፅሩይ ዓይኒ ተትህልወኩም ክንዲ ምንታይ ጥፍኣት ይግበር ከም ዘሎ ምተዓዘብኩም እሞ ምሳይ ምበኣስ ገዲፍኩም ነቲ ሓቅነት ዘለዎ ካብ ስምዒት ወፂኹም ምረኣኹሞ ነርኩም። ስለዚ ክቡር ሓታታይ ንሕና ኣብዚ እዋን ዘሎ ካብቲ ትብሎ ኣዚና ርሒቕና ኢና ዘለና። ክንዕርዮ ግን ሕጂ እውን ክእል ኣለና። That's why ንዘራረብ ዘለና። Thank you. ኦኬ፣ thank you, thank you ጋሻና። እስከ ኣብ ሪጋ ኣለኹ በል፣ ኣለኻ ዶ? ድሕር ደለኻ ኣለኹ በል፣ ከውርደካ እየ ነቲ ሪጋ እውን ቁሩብ ክስታይ ክፋኾሰሉ። ማንዴላ ኣለኻ? ምልክት ፕሊስ፣ ክፅዋዓኩም ከለኹ ምልክት ሃቡኒ መታን ከየውርደኩም። ማንዴላ፣ ኦኬ፣ go on ማንዴላ። ሰላም ሰላም ሓይሊ መንእሰይ። ሰላም፣ ኣነ እኳ ፌስቡክ ከታተለካ እየ። ኦኬ፣ ብሓፈሻ ኣብቲ ናይ ኣሜሪካ ትዛረብ ዘለኻ እቲ ሕቶ እንታይ እዩ? እዋ፣ ኣብ ሓደ ዝተኣከቡ ሰባት ደይኮን ምርጫ ዝመርፁ ማለተይሲ፣ ኣብ ሓደ ቦታ ትእከብ ሞኒ ምስ ተኣከብክኒ ሰባት ምስ ተመረፁ ድማ ኮሚቴ ይኾኑ። ስለዚ እዞም ሰባት እዚኦም ምስ ተመረፁ ክንብል ዶ ግባኣና እዩ? ንኣብነት ኣብቲ ናትና ምርጫ ጌርና ብምልኦም እንተ ዓሌቶም ክንከይድ ተኮይና ደቂ ከበሳ እዮም። ግን ባዕልና ስለ ዝመረፅናዮም ደቂ ከበሳ ይንብል ኢና። ስለዚ ሰባት ይእከቡ፣ ልክዕ ከምዛ ናይ ባይቶ እንድያ ኮይና፣ ባይቶ ተኣኪቡ ውድባት ተኣኪበንሲ ዘድልዮም ምስ መረፁ ኣስላም እዮም ተባሂሎም። ሕጂ ድማ ዘድልዮም ሰባት ምስ መረፁ ኣከለ ጉዛይ ይሰማዕ ኣለኹ እሞ፣ ዋ፣ እዚ ፅቡቅ ዶ መስለካ እዚ ንኸዶ ዘለና? ሓደ። ክልተ፣ ዋ፣ እቲ ኣከለ ጉዛይ ዝበሃል ብዝሒ ኣብ ደላይ ፍትሒ እንተሎ፣ ብብዝሒ ኣብቲ ደላይ ፍትሒ ከዓ ናብ ኮሚቴ ኣብቲ ኣኼባታት ኣንሳ ፅናሕ። ፅሩይ ዘረባ ንፁር። ኣብታ ሕቶ ኣነ ኣከለ ጉዛይ እዮም ኩስቶ እዮም ኣይበልኩን። ከምኡ ዓይነት ሓሳብ እውን የብለይ። ንስኻ ኣብ ኣፈይ ከተቐምጠለይ ያ፣ ስለዚ ተኣረም። ሓደ ኣውራጃ ኢልካ። ኣነ ኢለ ኣለኹ፣ ኣነ ኢለ ኣለኹ። ተጋጊኻ ኣለኻ። ሕቶኻ ክቕበለካ። ኣውራጃ ደሓን ሕራይ። Go ahead. ሕራይ በል፣ ሕራይ ኣከለ ጉዛይ ገዲፈያ ኣለኹ። ብሓንቲ ኣውራጃ ክቕጽሎ እየ። ምክንያቱ you don't have any reason. Okay. ኣነ ሕቶይ ደሓን ብካልእ መልክዕ በልካ ቀርበልካ ክቡር ጋሻ። እሺ፣ ሕራይ፣ ሕራይ ክቡር ጋሻ። ሰባት ኣብ ሓደ ቦታ እከቡ እሞኒ ኩሎም ሓደ ዓይነት ወላ ንበሎም፣ ኩሎም ስኒ ትግርኛ ተዛረብቲ ኮኑ፣ ወላ እቲ ደረጃ ዓለም ዝኸይድ ዘሎ። እዞም ሰባት እዚኦም ምስ ተኣከቡ ሲ እቲ ካልእ ሰብ ደይመፅእ ተኮይኑስ ኣብ ኮሚቴ ተመፁ እንታይ ገበን ኣለዎ? ግደፉ፣ እቲ ናይ ኣውራጃ ገዲፈልካ ኣለኹ። ዘይሳተፍ ተኮይኑ እቲ ካልእ ኣካል፣ እቶም ተሳተፉ ኣብ ኮሚቴ ተመፁ እንታይ ገበን ኣለዎ? ሓደ። ክልተ፣ ብሄራትና ዘሳትፍ፣ ሃይማኖታትና ዘሳትፍ ኢሉ። እዚ ናይ ይኣክል ዝግበር ዘሎ ተሪእናዮ ስኒ፣ ማጆሪቲ እንታይ ድዩ? ማጆሪቲ እቲ ዝመፅእ፣ ማጆሪቲ እቲ ዝምረፅ ዘሎ ሲ ብንፅሩ ሲ ሓደ ዓይነት እዩ። ከምታ ደለኻ ገብረልካ ግን ገበን ድዩ? እቲ ዝተመርፀ ሲ እንታይ እዩ እቲ ዕላምኡ? ዕላማ ኣይኮነን እቲ ዝሓየለ። እወ ልክዕ ኣብታ ናይ መጻኢት ኤርትራ እሱ ኣገዳሲ እዩ። ኣብዚ ሕጂ ዘለናዮ ግን ኣብ ኣኼባ ኣብ ኣዳራሽ ዝተከበ ዝምረፅ። ሳልሰይትን ናይ መወዳእታን፣ ንስኻ ንፉዕ ሰብ እንዳኻ ናይ ብሓቂ ቁኑዕ ብቕንዕና ትሰርሕ ሰብ ኢኻ። እዚ ጉዳይ ዝግበር ኣሎ። እንታይ ኢኻ፣ እዚ ጉዳይ እዚ እንታይ ኢኻ ምስቶም ሰባት እዚኦም ብኸመይ መንገዲ ከም ዝኾነ ዘይተዘራረብካ ኣብ ክንዲ ብዚ ሜድያ መፂኻ ትመፅእ ማለት፣ 7-0 ተሳዒሮም ቅድሚ ምባል ምስኦም ዘይትዘራረብ። እዚ ናይ ይኣክል ናይ ኣሜሪካ ንዓለም እውክሎ ድዩ? ኣብ ኣሜሪካ ዝተገብረ ጉድለት ነቲ ካልእ ዓለም ፅቡቕ ዝኸይድ ዘሎ ናይ ይኣክል ሙቭመንትኒ ንኩሉ የፍርሶ ድዩ? የቐንየለይ። ፅቡቅ ሓሳብ። እምበኣር ክምልሰልካ ማንዴላ፣ ሽምካ እኳ ፅብቕቲ እያ፣ ናይ ተቃላሳይ ስለ ዝኾነ ፈትያ ኣለኹ። Let me go ኣብቲ መልሲ ክኸይድ። ሓደ ካብቲ ዝመፅእ ዘሎ ሓሳብ ብዙሕ ግዜ እውን ተደጋጊሙ ሰምዖ ኣለኹ። ከይመፁ ተኮይኖም ሲ ከመይ ጌርና ኢና በቶም ዝመፁ እዩ ዝግበር ዝብል ሓሳብ እዩ። ርግፅ እዩ ኣብ ከተማታት ኣሜሪካ ድሕሪ ኢና ካብ ሓደ ቦታ ኣብ ሓደ ከተማ ካብ ሓደ ቦታ ክበዝሑ ይኽእሉ እዮም። ንምንታይ ናብ ኣሜሪካ ምስ መፃኻ ቤተሰብካ ዘለዎ ዝፈልጦ ገለ እንዳኣከብካ ኢኻ ትመፅእ። ንኣብነት ኣነ ኣብዚ ዳላስ ድሕሪ ኣለኹ ንዓይ ዝፈልጡ ወይ ገለ ዝኾኑ ቤተሰበይ ዝኾኑ ኣነ ስለ ዘለኹ ናባይ ክመፁ እዮም። ኣብኡ ከዓ ሴትል ክገብሩ እዮም። በጋጣሚ ብኡ መጠን ድማ ናብ ሓደ ቦታ እውን ክበፅሑ ይኽእሉ እዮም። እዚ ኣይኮነን ደዛርበና ዘሎ ማንዴላ። ኮነ ኢልካ ነቶም ካልኦት ካብ ተውፅእ ዝግበር ጣራ ኢና ንኹንን ዘለና። ንምንታይ ኢኹም ዘይርዳእኩም ዘሎ? ኮነ ኢልካ ከተውፅእ ክራይቴርያ ኣውፂኻ እትሰጎሉ መንገዲ ምናልባት ተስፋይ መደበርቲ ማዕበል ይሪኦ ኣለኹ እንተ ፌስቡክ ድዩ እንተ ኣብዚ ብድሕረይ እሱ ክኣትው ይኽእል እዩ። ኣነ 2 ሰዓት ጥራይ ስለ ዝፀንሕ ብድሕረይ እቲ ዲቴይል ክነግረኩም ይኽእል እዩ እሱ። ሶ ኮነ ኢልካ ዝግበር ኣካይዳ ኢና ንነቅፍ ዘለና። ካልኣይ ኣስላም ኣሕዋትና ሕጂ ከም ንሰምዖ ዘለኹ ካብ መጀመርያ እዮም ተነፅሎ ኣጋጢምዎ። ርግፀኛ ኣይኮንኩን ከም ጾመ ኢለኩም ኣለኹ። ኣብ ኢንተርቪው ኩሎም ከም ጾመ። እሳ እታ ኢንተርቪው ድማ ብርግፅ ድዮም ተጎንዮም፣ ብርግፅ ድዮም ተነፂሎም። ሓደ ሰብሲ ማዕፆ ኣፂልካ ኣብ ውሽጢ ፌስታ እንተገበረሲ ኣብቲ ፌስታ ደፊኡ ደይኣትወኒ ክትብል ኣይትኽእልን ኢኻ። እንታይ ዘረቡ ኢኹም ትዛረቡ ዘለኹም? ካብ መጀመርያ ተኸልኪልና ነይርና ክንኣቱ ዘየኽእል ኩነታት ቅድሚኡ ዝጀመረ ረኣይ። ኣብዚ ኣነ ኣፍልጦ ዘይነበረኒ ምናልባት ግን እሶም ባዕሎም ዘነፅርዎ ነጥቢ ቅድሚ ዘይኣክል እዚ መራሕቲ ምጥርናፎም ዝተጀመረ ካብ ኩሉ ኣውራጃ ካብ ኩሉ ሃይማኖት ዝነበረ ጥርናፈ ዝጀመረ ነይሩ ዝበሃል ዘረባ ኣሎ እዩ። ካብኡ ተፈልዩ እዩ እዚ ተፈንጪሉ መፅዩ ንዕኦም ድማ ኣብኡ ገዲፉን ኢግኖር ገይሩን መፅዩ ዝብል ስምዒታት እዩ ዘለዎ። ስለዚ ኮነ ኢልካ እጂ ካብኦም መጀመርያ ድሕር ገፅካ ገፃፂብካን ገፅካ ፀዊግካን ድሕር ኣፋኒኻዮም ደይመፁ ኢልካ ምዝራብ እዚ ግብዝነት እዩ ዝኸውን ዘሎ። ንሕናሲ ሓቆፍቲ ኢና፣ እንተዘይመፁ ከማን ሓቆፍቲ ኢና ክንከውን ዝግባኣና። ዓላማና ሒዝና እዚ ከመይ ጌርና ከም ንትግብሮ እዚ ለባማት ኢና ክንከውን። ህዝብናን ትርግታ ልብናን ህዝብናን ክነዳምፅ እዩ ዝግባኣና። ስለዚ ዘይመፁ ኢልካ ስንኩል ምኽንያት ምቕራብ ነዛ ምንቅስቃስ እዚ ኣይትጠቕማን እያ። ቀዳመይቲ። እታ ካልኣይቲ ንምንታይ ዘይተዛረብካ ኢልካኒ ባም ዘረባ ኣብ ዕፁ ማዕፆ ተገብረ ሚስጥር ሲ ከመይ ገይረ ኣነ ማይክሮስኮፕ ድየ እቲ ክሪኦ ወይስ ዓፅዮሞ እንድዮም? ተዓፅዩ ሲ ሰብ ከይመፀና ኢሎም ዓፅዮሞ ዝገበርዎ ናይ ሚስጥር ኣኼባ ሲ ኣብ ማእኸሎም ኣቲኻ ሓሳብ ደይሃብካ ትብል ማንዴላስ እንታይ ዓይነት ዘረባ ኢኻ ትዛረብ? ናይ ሰብኣይን ሰበይትን ዘይፈለጥካ እዚ ዓይነቱ እኮ ኢኻ ትብለን ዘለኻ። ስቱር ዝኾነ ዕፁው ዝኾነ ሚስጥር ዝኾነ ነገር ከመይ ጌርና ኢና ክንፈልጦ? ዛስዋይ ካብ መጀመርያ ኣብ ኣደባባይ ዘይመፀ ከም ፃዕዳ ግልህ ዝበለ ነገር ንህዝብና ኣየዋፅኦምን ኢልና ተዛረብና። እዚ እውን ምስ ሰማዕኹ እዚ ይስማዓኩም ኣሎ። እዚ ጉዳያት እዚ ከመይ እዩ ክንእርሞ ይግባኣና ኢለ ካብ ደገ እውን ዘለዉ ሰባት ሓደ ክልተ ኢለ ፅሒፈ ኢግኖር እዮም ገይሮምኒ። ኢግኖር ተገይሮም ናብ ህዝቢ ክወፅእ ናይ ግድን እዩ። ስለዚ እታ ኩዕሶሲ ምሳይ ደይኮነት ኩዕሶስ ምስኦም እያ ዘላ ይብለካ ኣለኹ። Thank you። ሰብ የብላን። Thank you ወዲ ኣለኹ። ኦኬ፣ thank you ጋሻና። ሶሪ ዘርኦም ኣለኻ ዶ? ዘርኦም፣ ዘርኦም እያ፣ I think በዚ ተጋግየ። ዘርኦም፣ ዘርኦም። Thank you በትኖም፣ thank you። ዘርኦም እንተዘየለኻ ዘርኦም ከውርደካ እየ ማለት እዩ። ጎፋር፣ ጎፋር ኣለኻ ዶ? ዘርኦም ኣለኻ ዲኻ? ኣለኹ፣ ዘርኦም። ኣለኹ፣ ሓደ መልሲ ሓወይ። ክወርድ ዘሎ እስከ ዘርኦም እንታይ ትብል? እሺ። ዘርኦም ምልክት ቀይሕ ኣይሃብክዎን ግን ሪጋ ሒዝካ ኣለኻ ዘርኦም። ነገር ክዛረብ by the way። ጎፋር go on። ዕድል ሃበኒ ሓንሳብ ክዛረብ ኣብዚኣ ንገሊኦም ንፁር ዝኾነሉ። ሰላም ሰላም፣ ይስማዕ ዶ ኣለኹ? ኣራይ። ኦኬ፣ ጅሮም ትስማዕ ስለ ዘለኻ ሓንሳእ ጽናሕ፣ ጋሻና ሓንቲ መተሓሳሰቢት ክበና ደሊሎ፣ ሓንሳእ ጽናሕ ኣብ ማይክ። ጎኦን፣ ክቡር ጋሻና። ኦኬ። እዚ ሓደ ነገር ከነጽረልኩም ይደሊ ኣለኹ እዚኣ። ኣነ ንይኣክል ከፍርሶ ይመጽእ እዩ ወይ ድማ ኮነ ኢሉ እዩ እትብሉ ሲ፣ ነዚ ዝዛረብዎ ዘለኹ ሲ ሓቂ ድዩ ኣይሓሶስን፣ ናይ ምምዛን ንርእስኹም ድዩ ዓብዩ ደሎ ወይስ ኣቕሚ ድዩ ስኢኑ ደሎ? ከምኡ ተኾይኑ ድማ በዚአን በዚአን ኣነ በብነጥቢ ከም ዝዛረቦ በብነጥቢ ጌርኩም ድማ ምዝራብ እኮ መሰልኩም። ኣብኡ ከሎ ግን ከፍርሶ እዩ መፅዩ። ከፍርስ ደኣ ኣነ ኣብቲ ናይዚ ስርዓት ዘሎ ሚድያ ከምኡ ገይረ እኮ ክኸፍት ትኽእል እየ። ኣፈይ እኮ ዘካርየኩም ሰብ የለን። ናተይ እዩ፣ ነፃነተይ እዩ። ስለዚ ከፍርሶ እዩ ደልዩ ከምዚ ኢሉ ኮነ ኢሉ ዝዛረብ ዘረባ፣ ዘረባ ድኹማት ሲ ዘብፅሓና የብሉን እሞ እንተተረፈ ይሓይሽ፣ ዝሓይሽ ሓሳብ፣ ንቕድሚት ዘሰጉም ሓሳብ እንተምፃእኹም ይሓይሽ ኢለ ክምዕድ ስለ ዝደለኹ እየ። ይስማዕ ኣለኹ ዶ? እወ። መጀመርያ፣ ሰላም ሰላም ካብ ላዕሊ ክሳብ ተኸታተልቲ። ከመይ ኣምሲኻ ክቡር ጋሻና? ሰላም። ኣነ ክሓታ ደልየ ዘለኹ ሕቶ፣ እዚ ናይ ይኣክል መልእኽቲ፣ ናይ ህዝባዊ ማዕበል እዩ ንብሎ ኣለና። እንድሕር ህዝባዊ ማዕበል ኮይኑ ከዓኒ እቲ ናይ ይኣክል መልእኽቲ ሲ ናይ ፖለቲካ ኣይኮነን ክትብል ሰሚዐካ ኣለኹ ኣብ ሓደ ኣጋጣሚ። ከመይ ደኣ ክኸውን ዘለዎ? እዚ ደኣ ጸበል ናይ ገብርኤል ዲና ክንገብሮ? እቲ ሓሳብ ሓደ ቀዳመይቲ ሕቶይ እዚኣ እያ። እዚኣ ከመይ ከም ትምልሳ ክሰምዓካ እየ። ካልኣይቲ ሕቶይ፣ ንሕና ከም ኤርትራውያን ወይ ድማ ከም ተቓለስቲ ቁኑዕ ሰብ ዲና ዘድልየናስ ወይስ ኣውራጃታት እየን ዘድልያና ንዓና? እዚአን ሕቶታት እዚአን ብኸመይ ትምልሰን? ሳልሰይቲ ሕቶይ፣ እቲ ናይ ካካብ ከተማታተን ማለት እዩ እቲ ምርጫ ኣብ ፌስቡክ ይዝርጋሕ ነይሩ እዩ። መን እዩ ዓዳሚ? መን እዩ ኸ ተዓዳሚ ዝኸውን ዘሎ? እንድሕር ሓንሳብ ኣብ ፌስቡክ ድዩ ኣብ ዝተፈላለየ ሚድያ እንድሕር ርኢኻዮ፣ ባዕልኻ ደይኮንካን ክትሳተፎ ዘለካ? ነዘን ሕቶታት እዚአንስ ብኸመይ ክትምልሰን ጽን ክሰምዓካ እየ። የቐንየለይ። እታ ሳልሰይቲ ሕቶ ምስታ ናይ ካልኣይቲ፣ ሕቶ ክነግረካ። ካልኣይቲ፣ ይስማዕ ኣለኹ ድየ? እወ፣ ምስታ ማንዴላ መሊሰያ እየ። ምድጋም ከይትኸውን፣ ሕቶታት ከይደጋገምና፣ ንምንታይ እዮም ተወሳኺት እውን ኣለሃኒ። ኣብ ትዕዝብተይ ከም ዝረኣኽዎ፣ ብፍላይ ኣብዛ ቅድሚ እዚኣ ዝነበረት ፌስቡክካ፣ ተስፋይን ግርማይን ዝበሃሉ ክልተ ሰባት ቀሪቦም ነሮም ማለት እዩ። ግርማይ ንተስፋይ ወኪሉ ዝሰደዶ ሰብ እዩ። ግርማይ ከዓኒ ኣብታ ናይ መጨረሽታ መደምደምታ ሂብላ እዩ። ንሓደ ቃልሲ ገዲፍካዮ ክትሃድም ዘይኮንካ ኣብኡ ኢኻ ትዕርዮ ዝብል መልእኽቲ ሰሚዕሉ። ናይ ብሓቂ ንጹር ተቓላሳይ፣ ተስፋ ዘለዎ ተቓላሳይ። ሕቶ እባ መልሽንኩም። እሞ እዛ ሕቶ ኣብ ተወሰነት ግዜ እዩ ዘሎ። ትደግመለይ እዩ። እዛ ኣብ ወሓዲት መደብ ኣነ ተን ሕቶ ወይ ክጽሕፍ ከድሊ ምናልባት የንውሕሉ ኣለዉ፣ at the same time ድማ ይደጋግምዎ ኣለዉ። ስለዚ እተን ሕቶታትካ እንታይ እየን ነይረን? ክንደይ ሕቶ ክንቅበለልካ? ሓሓንቲ ወላ ከ ክልተ? It doesn't matter፣ ክሓቱ ይኽእሉ እዮም፣ ግን እታ ሕቶ ተደጋጋሚ ከይከውን ኣሕፅር ኣቢሎም እቲ ሕቶ፣ ኣነ ከዓ ኣሕፅር ኣቢለ ክንምልስ ኩሉ ሰብ ተደጋጋሚ ትብሎ ድሓን ክትሰግሮ ትኽእል ኢኻ፣ ፀገም የለን። እቶም ትሓቱ ዘለኹም ከዓኒ ሓሓንቲ ሕቶ፣ ሓሓንቲ ሕቶ ሕተቱ ፕሊስ፣ ኩሉ ሰብ ምእንታን ክበፅሖ። ናባኻ መድረኽ ክትምልሶ ዘይደሊ ሕቶ እንድሕር ኣሎ ኮይኑ መሰል ኣለካ ክትሰግሮ፣ ፀገም የብልካ። ፀገም የብለይ። ናይዚ ሓውና ሕቶ ግን ስለተሓወሰን እስከ ድገመለይተን ሕቶ። ምናልባት ኣነ እውን እታ ናይ ሳልሰይቲ ሕቶ ተደጊማ ኣላ። እታ ሕቶታትካ እንታይ ነይረን እስከ ድገመለይ። ንዓና ብቑዕ መራሒ ድዩ ዘድልየና ወይስ ኣውራጃታት እየን ዘድልያና? መጀመርያ ቀዳመይቲ ሕቶ እዚኣ ንዓይ። ብቑዕ ሰብን ድዩ ዘድልየና ዋላስ ግድነት ኣውራጃታት ክስመያ ኣለወን? ቀዳመይቲ ሕቶ እዚኣ። ካልኣይቲ ናይ መልእኽቲ ኣብ ፌስቡክ መፀዋዕታታት ይቐርብ ነይሩ እዩ። መን እዩ ዓዳሚ፣ መን እዩ ከተዓዳሚ? ኣብቲ ገጻት ፌስቡክ ምስ ረኣየ እቲ ሰብ እንታይ ኮይኑ ባዕሉ ተሳታፋይ ዘይከውን? ብዛዕባ ናይ ሃይማኖት ዝበሃል ዘሎ ጉዳይ ከዓኒ እቲ መፀዋዕታ ዝነበረ ንክርስቲያን ኣይብል ንሙስሊም ኣይብል፣ መፀዋዕታ ንኩሉ ናይ ይኣክል መልእኽቲ ክሳተፍ ዝደሊ እዩ ዝብል ነሩ። ከመይ ጌርኩም ኢኹም ተምፅዎ ዘለኹም? ኣራይ ትደጋግሞ ኣሎ እሳ እያ። ሕጂ ናብታ ቀዳመይቲ ክደግሞ፣ እተን ክልተ መሊሰየን ስለ ዝኾንኩ የሕፅር ኣቢለ ክደግመልካ እየ እምበር ኣብ ዲቴይል ኣይኣቱን እየ። ቀዳማይ ቁኑዕ ሰብ ዘድልየና ኣውራጃዊ ዝብል ንዕምቶ ዶ ሕቶ ኢለ ምልሰልካ። ካብ መጀመርያ እቲ ፌስቡክ እከታተሎ እየ ትብለኒ ስለ ዘለኻ ኣነ መራሕቲ ክወፁ ከለዉ ሓሳብ ዘለዎም፣ ስትራቴጂ ዘለዎም፣ ክእለት ዘለዎም፣ ተመክሮ ዘለዎም ክመፁ ኣለዎም። ነዚ ይኣክል ዝኾኑ መራሕቲ እዚኦም ተመፂኦም ናብ ኣውራጃ የውርዱናን እዮም፣ እዚኦም ተመፂኦም ናብ ሃይማኖት ኣየውርዱናን እዮም፣ እዚኦም ንቕድሚት ከደንፍዑና እዮም ኢለ ዝዛረብ ዝነበርኩ እየ። ኣብዚ ይኣክል ክራይቴርያ እውን መምረፂ የብሉን የብሉን። ክምረፅ ስለ ዘለዎ ካብቶም ወከልቲ እዩ ተመሪፁ ከይዱ። ዳሕራይ እቲ ዕዮ ምስ መፀ ግና ዕዮን ሰብን ሕጂ ክጋጠም፣ እቲ ዕዮ ክኽእሉ ድዮም ኣይክእሉን እዮም ኣብ ባይታ ዝረአ ክኸውን ይኽእል እዩ። ኣብዛ እዋን እዚኣ ግን ንሶም እዮም ናብታ ኣውራጃዊ ደኣ ፀቢብነት ደኣ ዝወስድዋ ዘለዉ ተጠውያ ንብላ ዘለና እምበር ንሕናስ ካብ መጀመርያ ብቑዓት ሰባት እዮም ክምረፁ ዘለዎም ኢልና ተዛሪብናን ወዲእናን ኣስሚርናን ኢና። እታ ካልኣይትን ሳልሰይትን ደጊመየ ኣንቶይ ሓቲተላ እየ፣ መሊሰላ እየ። መን እዩ ዓዳምን ዓዳምን ዝብል ዘሎ? ማዕፆ ዓፂኻ ዝግበር መርዓሲ ኣይመርዓን። ኣስላም ከምኡ ዓይነት እዩ ኣብ ስምዒቶም ዘሎ። ዝያዳ እሶም ከብርሕዎም እዮም። ካብኦም ከዓ ኢች ስቴፕ ትረኽብዎ። ሳልሳይ እቲ ኣይናይ ሃይማኖትን ክመፁ ኣለዎም ዝብል ዘሎ ኣቱም ኣሕዋተይ ሓደ ነገር ኣስተብህሉ። እቲ ነቶም ሰባት ዘጋጥሞም ዘሎ ኣባኹም ወሪዱ ተትኸውን ሰላማዊ ሰልፊ መወፃኹም ትኾኑ። ኣባኻ ክበፅሕ ዘይትደልዮ ኣብ ሓውኻ ክበፅሕ ስቕ ምባል እዚ እዩ ነውሪ ናይ ደለይቲ ፍትሒ። ሰባት ክጉነዩ ከለዉ ክርስዑ ከለዉ ኣበይ ኣለዉ ደኣ ዘይትብሉ ደኣ? ኣስላም ኣሕዋትናስ ኣይነበሩን ክበሃል። ክስቶን ክስቶን ኣለዉ ዝብሉ ወረጋ ኣለዉ። ከምዛ ሜካፕ ገይሮም ኣብ ቅድሚት ዘምፅዎም ከማልን ማሕፉዝን ጠቒስካስ ኣስላም ኣለዉ ኢልካ ምዝራብሲ እዚ እኮ ናይ ሓሶት ሓሶት እዩ። ኣይነበሩን ኣይነበሩን ኣይነበሩን። ተወዲኣ። ክንዕርያ ሕጂ ኢና ዕድል ዘለና። ክንደይ ሻዕ ዘይተዛረብና፣ ክንደይ ሻዕ ሰባት ዘይተዛረብሉ። ንስኹም ትደልይዎ ጥራይ ዲኹም ክትሰምዑ ትደልዩ ወይስ ነቲ ሓቂ ኢኹም ክትቅበሉ ትደልዩ? ኣይነበሩን ኣይነበሩን ኣይነበሩን። ተወዲኣ። Thank you። ወዲኤ። ታንክ ዩ። ክንቅፅል ኢና። ዲሰምበር ኣለኻ ዶ? ዲሰምበር እያ ተዘይተጋግየ። ዲሰምበር ኣላ? ዲሰምበር። ኣለኹ ኣለኹ። ሰማዕ ኣለኹ ደ? ስማዕ ኣለኻ፣ ፅቡቅ ስማዕ ኣለኻ። ኦኬ። ኣገና በቃ ሓቲት ሓተተን ሕቶ ቅድም ኢለ ዝኣተኹ ግን ተመሊሶም ኮይኑ ክሰግረን ይኽእል እዩ። ሕቶይ መቓልሕ ኣለዎ። ሕጂ ኸ? ሕጂ ሓይሽ። Go ahead። ኣብቶም ኣብ ፌስቡክ ከም ንከታተለካ ዘለና እቶም ሓሙሽተ ዝነበሩ መጀመርታ ዝነበሩ ግዜያዊ ተባሂሎም ዋላ እቶም ሕጂ ተጀሚሮም 7+2 ተባሂሎም ዘለዉ ፅቡቅ ጌርካ ተፈሊጥካዮም ኣለኻ። ሕጂ እቲ ዝበሃል ዘሎ ኣብቲ ውሽጢ ዝተገበረ ትብሎ ጌጋታት ካብዞም ሰባት እዚኣቶም ክትረኽቦ ፈቲንካ ዶ? እንታይ ስለምንታይ ከምኡ ከም ዝገበሩ ወይ እንታይ ከም ዝገበሩ ንዖም ፍሉይ ረኺብካ ወይ ኣብቲ መደብካ ኣምፂእኻ ክትሓቶም ናብ ህዝቢ እውን ከተቕርቦም ፈቲንካ ወይ ዝኾነ ነገር ካብኣቶም ፈቲንካ ነርካ ዶ? እንድሕር ፈቲንካ እንታይ ተዋሂብካ መልሲ? እንድሕር ዘይፈቲንካ ከ ስለምንታይ ዘይፈተንካ ዝብላ ሕቶታት ኣብርህ ኣቢልካ ምናልባት ኣይተሰምዑንን ከይትህሉ ሶሪ ኣቋሪፀካ እንተኮይኑ ሓቲቴ ብውሽጢ መስመር ሓቲቴ ምላሽ ኣይረኸብኩን እምበር ኣነ ናይ ኣደባባይ ምውፃእ ወልፊ የብለይን ኢለኩም መሊሴ። ሕጂ እውን ከይትድገም ሓቲቴ ነታ ስቴፕ ከይወሰድኩ ናብዚ ኣይመፃኹን። እሶም ከዓ በደባባይ በቲ ናቶም PR ክምልሱ ደልዮም ኣለዉ፣ መሊሶም ኣለዉ። እቲ ምላሾም ድማ ብኡ ድማ ይምለሰሎም ኣሎ። መሊሶም እኮ እዮም፣ ዘይተዛረቡ ኣይኮኑን፣ መሊሶም እዮም። ዝመለስዎ ደኣ ዘረባ ደይለቱ ኮይኑ እምበር መሊሶም እዮም። ሕጂ እውን መጀመርያ እውን ካብ ውሽጢ መሰኻኽር ዘለዎ ኣቕሪበ እየ፣ ኣይመለሱን። ናብዚ ኣብፂሑ ኣሎ። ኤርትራውያን ሲ ናይ ውሽጢ ምፍታሕ ክእለት እንተዝህልወናስ ኩሉ ዶ ኣብ ኣደባባይ መዓስ በጨቕ መበለ እዩ። ግን እቲ ክእለት ኣይተዓደልናን። ፍሉይ ሓሳብ ንዘምፀ ከም ፀላኢ፣ ከም ልኡክ ሻዕብያ፣ ከምዚ ከፍርስ ዝመፀ ጌርካ ወሲድካ ዝኽየድ ጥርናፈ ደላይ ፍትሒ የለን፣ ስድር ኣይከይድን እዩ ይብለኩም ኣለኹ። Thank you። ኦኬ፣ ክንቅፅል ኢና። Thank you። ክቡር ጋሻና ሙሴ። ጎፋር ኣብ ሪጋ ግን ኣውሪድካኒ እኮ፣ ምስ ዝደየብኩስ ወሪደ ወዲቐ ማለት እዩ። ግዜ ጎይ ስለ ዘለኹ እንድሕር ጸዊዐኩም ምልክት ዘይሃብኩምኒ የውርደኩም። ኣይትሓዝኒ። ኣነ ደይበ ዶ ኣስፋሃ መፂኡ ሽዑ። ኣስፋሃ ወሪደ ኣሎ። ኣነ ሕቶ ይከኣቱ ብቐጥታ። እቲ ዝተሓተ ሕቶ ከይደግመልካ ምእንታን፣ ምክንያቱ ኣነ ዋሽንግተን ዲሲ ዝኸድኩ ከም ውልቂ ኤርትራዊ እየ እምበር ከም ሓማሴናይ፣ ከም ተዋህዶ፣ ከም ገዛውተይ ኣብ ከምዚ ከምዚ ኣድረሻ ዝዓደመኒ የለን። ኣብ ሕቶይ ክኸይድ፣ እስኻ ሚድያ ማን ስለ ዝኾንካ ሊክ ዝገበረልካ ንኸይትነግር መሰልካ እዩ። ግን እታ ኣነ ከተረድኣኒ ዝደሊ ከም ሕቶ ከቕርበላ፣ ኣብ ምንታይ እያ እታ መፈላለይት ትገብራ ንዓኻ ከም ሚድያ ማንን ከም ሓደ ውልቀ ኤርትራዊ ከዓ ናትካ ርእይቶ ዘለካ ኣበይ ኢና እሞ ክንፈላልዮ? ምክንያቱ ሕጂ ብጉልባብ ናይ ሚድያ ጌርካ ከዓ ናትካ ርእይቶ ናትካ ድፍኢት ብድሕሪ ይሃሉካ ኣይሃሉካ ትገብር ከም ዘለኻ ከመይ ገይረ ይፈልጥ? ዘይጸናሓልኩም ፕሊዝ ያ ጀማዓ። ሕቶ እኮ እዩ፣ ሕቶ እየ እሞ፣ ሕቶ ይሓትት ኣለኹ። ተቐቢሉኒ ኣሎ እኮ፣ ተቐቢልዋ ኣሎ ሕቶይ። ክመልስ ደግማ እሞ ሕቶይ? ጎፋር ኣሎ ከለኻ ክነግረካ። እቲ ፍልልይ ኩሉ ሻዕ ከም ሚድያን ከም ውልቀ ሰብን ዝመጽእ ዘሎ እዚ እዩ። ከም ውልቀ ሰብ እዛ ሕቶ ነታ ወኪለይ ኣብዚ እውን ትህሉ ትኸውን እያ። ንምንታይ ኢኹም ናብ ከተማ ዘየውረድኩም ኢለ ከም ውልቀይ ሓቲተያ እየ። ተወካሊተያ። ኣነ ከም ውልቂ ክኸይድ ከለኹ ኣብ ከተማይ ክእከብ ከለኹ ከምዚ ናይ ሕጂ ዝብሎ ኣየቕርብን እየ። ናይ ኩሉ ዝምልከት ኣየቕርብን እየ። ናይታ ከተማይ ዘላ ጉዳይ ብዘይ ረበሻ ብግቡእ መልክዑ እየ ዘቕርብ። ከም ውልቀ ሰብ ከምኡ እየ ዝሳተፍ። ዲሲ እውን ዝኸድኩ ብውልቀይ እየ። ማንም ዝኸፈለለይ ማንም ዝገበረለይ የብለይ። የካፍለልኩም ከዓ ነይረ። ቅድሚ ምኻደይ እንታይ ኢለ ነጊረኩም ነይረ? ነዛ ዘላ ጉዳይ ከም ዘላታ ብሓቂ ንዓይ ከም ዝመስለኒ ከቕርበልኩም ኢለ። እሳ እየ ድማ ዝገብር ዘለኹ። ከም ውልቂ ዝኸውን ከሎ፣ ከም ሚድያ ግን መሰማዕታ ክመጽእ ከሎ፣ ንኣብነት ገለ ኣካል ከምዚ ከምዚ ንኸውን ኣለና፣ ኣስላም ኣይተወከልና እንተኢሎም፣ ከም ውልቂ ኣይኮንኩን ደቕርቦ፣ ከም ሚድያ እዩ። ኣብዚ ሚድያ ዝቐርቡ ነጥብታት ንውልቀይ ንዓይ ዘርባሓኒ ኣይኮንኩን ዝገብር ዘለኹ። ናይ ብዙሓት ሓሳብ እዩ። That's why እዚ ኩሉ ሰብ ተኣኪቡ ንዘራረበሉ ዘለና። ናይ ውልቀይ ደኣ ገዛይ ድየ ኣቕሪበዮ ወይስ ሓዳረይ ድየ ነጊረኩም? ናይ ውልቂ ዝበሃል እኮ ናይ ገዛይ፣ ናይ ሓዳረይ፣ ናይ ኩሉ እዩ። ናይ ውልቂ ሓሳበይ ኣብዚ ኣምፅኤ ከንፀባርቕ ተዝኽእል ካብ መጀመርያ ምተዛረብኩ። ናይ ሚድያ ክመፅእ ከለኹ ግን ናይ ሰባት መሰማዕታ ከምዚ ይበሃል ኣሎ፣ ከምዚ ይንቀፍ ኣሎ ኢለ ዘቕርብ ዘለኹ። ናብቶም ሰባት እውን ዝፀሓፍክዎ ሕቶ ከም ናይ ሚድያ ሰብ ናይ ኩሉ ሰብ ቅሬታ ክኸውን ዝኽእል ነገር እየ ዘቕርብ። እዚአን ፈላሊኹም ክትርእይዎ ኣለኩም። ይተሓዋወሳ ክእላ ድየን? እወ፣ ሰብ እንድዩ። ኣብ ዝኾነ ሚድያ ድማ ከምኡ እዩ፣ ከምኡ እዩ። ንጹር ግን ኣብ ሚድያ ክመጽእ ከለኹ ኩሉ ሰብ ዝትንክፍ ንኩሉ ዝኸውን እየ ዘቕርብ። ናይ ውልቀይ ኣብ ከተማይ ንሓለፍተይ ንተወከልተይ እየ ዝሓትት። እዚ ፍልልይ ክበርሃልኩም ኣለዎ። Thank you very much። ወዲኤ ኣለኹ። Thank you። ጎድፋደር ኣለኻ ዶ? ጎድፋደር ኣለኻ? ጎድፋደር። ኣለኹ፣ ኣለኹ፣ ኣለኹ። Go on ጎድፋደር። ኦኬ፣ ኣቐዲመ ክቡር ጋሻ፣ ኣብዚ ግዜኻ ኣጥፊእካ ኣብዚ መጺኻ ምስ ኣሕዋትና ክትመያየጥ ምስጋናይ ከቕርበልካ። ካልኣይ፣ ናይ እዚ ይኣክል ምንቅስቓስ ናይ ውልቀ ሰባት ተበግሶ ደኣ እምበር ሃይማኖታዊ ተበግሶ ኣይኮነን። ሃይማኖታዊ ነይሩ እንተኮይኑ ኣስላም ጥራይ ዘይኮይኑ ዋላ እቶም ጀሆቫ ጴንጤ እውን ክዕደሙ ነይርዎም። እዚ ግን ናይ ውልቀ ተበግሶ እዩ ኣበጊስዎ። ኣነ ግን ሓንቲ ዝሓተካ፣ ብዙሕ ከምዚ ብህዝቢ ዝተበገሰ ቃልሲ ርኢና ኢና። ኣብ ባይቶ ጀሚርካ ካልኦት እውን ብዙሕ ርኢና። ግን እንታይ ይኸውን፣ ኣብ ክንዲ ነቲ ሽግራት እንፈትሖሲ ሽግር ንውስኸሉ እሞ፣ እዚስ ብኸመይ ይፍታሕ መስለካ? ኣብ ክንዲ ነቲ ጸገማት ኣብዝን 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 ጌጋ ተገይሩሎ፣ ብኸምዚ ብኸምዚ ክቕረ ኣለዎ ኢና ክንብል ዘለናስ ወይስ ኣብቲ ልዕሊ ሽግር ካልእ ሽግር እንታይ ይመስለካ? እታ ሕቶኻ ኣይነፀረትለይን። ነታ ሕቶሲ ብሕቶ ክምልሳ እንተኮይነ ከምዚኣ ክገብር፣ ሽግር ኢና ንውስኸሉ ዘለና ወይስ ነቲ ዘሎ ሽግር ኢና ነብርሆ ዘለና፣ መፍትሒ ንደልየሉ ዘለና? መጀመርያ ክነነፅሮ ኣለና። ሕጂ ሽግር ኣይኮንና ንውስኽ ዘለና። ሽግር ዳ ኦልረዲ ቫይረስ ኮይኑ መፂና እንዲ ነቲ ቫይረስ መከላኸሊን መሕወይን መንገዲ ግና ንላዘብ ኣለና። ብሃገሩን ደላይ ፍትሕን ሩፍታ ንህዝቡ ዝደሊ ሰብ ብምሉ ድማ ተኣኪቡ ኣሎ። ኣብዚኣ ኩላህና ሓደ ዓይነት ሓሳብ ክህልወና ኣይትፅበይን ኢኻ፣ ክኸውን ኣይክእልን እዩ። ስለዚ ናይ ሃይማኖት ምትእኻብ ኣይነበረን፣ ናይ ውልቂ ምትእኻብ እዩ፣ በርጌሳዊ ምትእኻብ እዩ። ግና ምስ ሓበርና ግና ሓባራዊ ዝኸውን መስርሕ ወይ ድማ ሕጊ ወይ ድማ ዝጠምረና ጉዳይ ግድን እዩ እሞ ኣብኡ ኢና ንፈላለ ዘለና ክብለካ ይደሊ። ቴንክ ዩ። ድምፂ ግን እሰምዕ ኣለኹ። እንታይ እዩ ድምፂ እሰምዕ ኣለኹ። ቴንክ ዩ። ወዲእ ኣለኹ። ኦኬ፣ ሓይሊ መንእሰይ እዩ ድምፂ፣ ሓይሊ መንእሰይ ድምፂ ፀኒሕካ ኣይወረደን ነይሩ። በዓል መርሃዊ ክንሰምዕ ፀኒሕና። ሕራይ፣ ናባኺ ሜሪ ክብርቲ ሓፍቲ እንድሕር ኣለኹ ኮይንኪ፣ ክቡራት ኣሕዋት፣ እንታይ ዲና ንገብር ዘለና? እቲ ሕቶን ርእይቶን ብሓንሳብ ንገብሮ ኣለና እሞ፣ ፕሊዝ፣ እቲ ሕቶ ጽሙቕ ኣቢልና እንተቕረብናሉ፣ እቲ ጋሻ እውን ክምልሶ ክእል እዩ እሞኒ፣ ሕቶኹም ጽሙቕ ኣቢልኩም ይብሉ ከለኹም፣ ፕሊዝ፣ ናባኺ መድረኽ፣ ክብርቲ ሓፍቲ። ኦኬ፣ ሰላም፣ ሰላም ኩላትኩም። ሰላም ሙሴ ኸዓ ሰላም። ኣነ ኩሉ ግዜ ይከታተለካ እየ ሙሴ፣ ጽቡቕ ኢኻ ትዛረብ። ግን ናይ ሎማዓንቲ ግን ሲ ኣነ ናይ ሚድያ ፐርሰን እየ። ስለዚ ናይ ሚድያ እንድሕር ኮንካ ደኣ እሞ ሚድያ ስርሑ ኢንቨስቲጌት ገይሩ ኩሉ ታሽሙ ገይሩ ኣጠቓሊሉ እዩ ዘመጽእ። ሓንሳብ ናይ ውልቀይ እዩ ትብል፣ ሓንሳብ ምስኦም ነይረ ትብል። ስለዚ ኣም ኮንፊዝ ኮይነ ኣለኹ ኣነ ናብዚ። ንኩሎም ኣምፂኻ ኣዘራሪብካ ሚድያ ናይ ሚድያ ፐርሰን ተኾንካ ኢንቨስቲጌት ጌርካ ኩሉ ብሓቂ ንሕና ከዓኒ ሓቅን ሓሶትን ንክንፈልጥ ግልፂ ጌርካ ነቶም ገይሮም ትብሎም ዘለኻ ኣምፂኻ ክተዘራርቦም እንታይ ይመስለካ? Thank you. That's my question. Thank you ክብርቲ። ምናልባት መንጎተን ነጥብታት ሚስ ስለ ትከታተልኒ ቴንክ እድል ሂብክ ከማን ከምኡ ዓይነት እዝንኹም ስለ ትህቡኒ ኩሉ ግዜ ንህዝበይ የመስግን። እንተ ነቐፌታ እንተ ጽቡቕ ትድውሉለይ ተባራትዑኒ ኣብዚ ኣጋጣሚ እዚ ብጣዕሚ ከመስግንን ልዑል ዝኾነ ኣኽብሮት ከም ዘለኒ ክነግር እፈቱ። ናብቲ ሕቶ ክኸይድ ካብ መጀመርያ ኢለ እዞም ሰባት እዚኦም እቲ ሕቶ ቀሪቡሎም ኣብቲ ናቶም ዝመስሎም ሚድያታት ድማ ምላሾም ሂቦም እዮም። ካብቲ ምላሽን ተዛረብዎን ኣልዕልና ኮይና እቲ ናይ ህዝቢ መሰማዕታን እቲ ኮምፕሌን ናይ ህዝቢ ዘቕርቦን እሶም ዝብልዎን ጠራኒፈ ኮየ ከምዚኣ ገይረ ደምፃልኩም ዘለኹ። እሶም በቲ ዝመስሎም ናይ ግድን ኣባይ ምፁ ኢለ ከገድዶም ኣይክእልን እየ። ማዕፆይ ግን ዕፁው ኣይኮነን። ኣብቲ ዝደልይዎ ሚድያታት ሓሳቦም ኣፍሲሶምን ሂቦምን ኣለዉ። እቲ ናይ ህዝቢ መሰማዕታ እቲ ሚድያ ክገብሮ ዝግባእ ድማ እዝን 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 ኮይኑ ኣሎ ኢለ ኣቕሪበ። ሓደ ነገር ክትርድእ ዘለኪ ክብርቲ ሓፍተይ፣ ኩላህና ነዚ ቃልሲ ፉል ታይም ኣይኮንናን ንገብሮ ዘለና። ኣነስ ከም ሰበይ 8 ሰዓት ካብኡ ንላዕሊ ይሰርሕ። ናብራ ኣሜሪካ ትፈልጥዎ ኢኹም። ብልዕሊኡ ናይ ፋሚሊ ንሃገር ፍቕሪ ስለ ዘለኒ ናይ ህዝበይ ፍቕሪ ስለ ዘለኒ ዝገብሮ ኣለኹ እምበር ከም ግዴታ ንዓይ ክተሰክምኒ ኣይትኽእልን ኢኺ። እቲ ዝከኣለኒ ንህዝበይ ዝኸውን ቀሪበ ኣለኹ። What do you do? ንኩሉ ሰብ ዝሓቶ ሓንቲ ትጠል ንስኻትኩም ካብታ ከይድኩም ንምድዋል እንታይ ትወስደልኩም? ደዊልኩም ኣፃሪኹም ድማ ንዝሓሸ ፀብፃብ ዘይተምፅኡ። ተፀበይቲ ጥራይ ኣይንኹን፣ ተሳተፍቲ ንኹን። ተሳተፍቲ ምስ ኮና ክበርሓልና እዩ ብዙሕ ነገር። ኣብ ከከተማታትኩም ተሳተፉ፣ ምስቲ ዘለዎም ተደዋወሉ፣ ንጥፈት ኣርእዩ። ገሊ ገሊ ሕቶታት ኣብኡ ክምለስ እዩ። ኣነ ግን ኣለና ዓቕሚ ከም ኤርትራዊ ዜጋ ከም ደላይ ፍትሒ እዚ የበርክት ኣለኹ። ቴንክ ዩ ኢልኩም ክትቅበሉኒ እየ ዝደሊ። ኣይ ጎደሎ ኣሎ፣ መላእዮ፣ መልእዮ። Go ahead። እንሆ ፈረስ፣ እንሆ ሜዳ። ንምንታይ ኢኹም ክትሳተፉ ዘይትብገሱ ህዝበይ ኢለ እዚኣ ሕቶ ብሕቶ መልሳ። የቐንየለይ። ታንክ ዩ ጋሻ፣ ታንክ ዩ። ኣብ ማይክ ጸኒሐ። ናቕፋ ኣለኻ ዶ? ናቕፋ ኣለኻ ዶ? ናቕፋ፣ ናቕፋ 12። ናቕፋ ኣለኹ ሃይለ መንእሰይ። ሰምዓኒ ኣለኻ ዶ? ሰምዑኒ ኣለኹም ዶ? ስምዓኒ ኣለኻ። ጎ ኦን፣ ጎ ኦን። ኣውርድኒ እስከ። ታንክ ዩ፣ ታንክ ዩ። ኦኬ ሙሴ ሓወይ፣ ታንክ ዩ። ንዓኻ ሕቶን ርእይቶን ከብለካ። ሓደ ካብቲ ነዚ ባይቶ ናይ ይኣክል ትኸሶ ዘለኻ ማለት እዩ። እንታይ ኢኻ ትብል ዘለኻ? እዚ ሓደ ወገን ዝሓዘ ትብሎ ኣለኻ። ሕጂ my first question is, how do you know that's the case? ከመይ ጌርካ ፈሊጥካ? ኩሎም ዓዶም ትፈልጦም ኢኻ? እዚ ባይቶ እዚ ክትፈልጦ ብ35 ከተማታት እዩ ተመስሪቱ ዘሎ። ስለዚ እቶም ኩለን ከተማታት ክሰድኦ ከለዋ በውራጃ ወይ ብሃይማኖት ተጠራኒፈን ኮንስፓየር ገይረን ድየን ሰዲደንኦ ዘለዋ ንባይቶ ክፈጥር? እዚኣ ክትመልስ ኣብዚኣ ክሕዘካ። ሆልድ ኦን፣ ከይወፃእካ። ክወድእ እባ? እወ፣ እዛ ሕቶ እኮ ትደጋገም ስለ ዘላ የነፅረልካ እየ ዘለኹ። ደጋጊምኩም ኢኹም ዘሴም ሕቶ ትምልሱ። ኣነ ምስ ባይቶ ኣይኮነን እቲ ዘረባ ዝዛረቦ ዘለኹ። ኣነ ዝዛረቦ ዘሎ ካብ ባይቶ ካብ 85 ናብ 35 ወሪዱ፣ ካብ 35 ናብ 15 ወሪዱ፣ ካብኡ ኸዓ ናብ ሸውዓተ መፂኡ ኣሎ። ኣብዚ ሸውዓተ ክፀሪ ከሎ ኣብ መንጎ ዝኣተው ክራይቴርያታት ሃይጃክ ገይሮሞ ኣለዉ። እንታይ 3 ዓመት ተመክሮ ዝብሉን ከተማታት ከይመረፅኩም ተሳተፍቲ ክትሰዱ ኣይትኽእሉን ኢኹም ዝብሉ ሽጣራታት ተወሲኽዎ፣ እዚ ዝመፁ ተመረፅቲ ጉሒላታትን ተንኮለኛታትን ኮይኖም ኣለዉ። እዛ ጉዳይ እዚኣ ቅንዕቲ ኣይኮነትን ንብል ኣለኹ። ምስ ባይቶ ድያ ትተሓዝ? ኖ። ነቶም ሸውዓተ ክፀርዩ ከለዉ ዝተወስደ ናይ ምርጫ ጌጋ እዩ እሞ ይብል ኣለኹ። ሙሴ፣ ሙሴ፣ ብኣ ሓንቲ ዶ ጠጠው ከብለካ ሙሴ ሓወይ? ኣወዳእኒ። ንስኻ ትፈልጦም ዲኻ ድሕሪ ኢልካኒ፣ ንስኻ ኣጻርያ እዚኣ። ኣነ ኣብኡ ኣለኹ እኮ። ኣጻሪኻ ከም ሓቲትካ ውረድ ናቕፋ ፕሊስ ክቡር ሓው። ወዲእካ ዲኻ ሕቶኻ? ኣይወዳእኹን፣ ዘይወዳእኒ ሕቶይ። እወ፣ እሞ ኻላስ ኣስመራ ታይም እንዲኻ፣ እቲ ድምፅኻ እሱ እዩ። ሕቶ ፕሊስ፣ ኮለል ኣይተብሉ፣ ሕፅር ሕፅር ኣቢልኩም እንታይ ሽሙ ግበር፣ ሕቶ፣ ሪጋ ትሪኦ ኣለኻ። ኦኬ፣ ሕራይ ሓድነትና ክውድእ እሞ፣ ይወድእ እሞ ሙሴ ከቋርፆ ስለ ዘይደለኹ እየ። ኖ፣ ኖ፣ ደሓን ሙሴ ሓንሳብ እሞ ይወድኣያ ክርድ ምእንታ ንሱ። ሕራይ። ወድኣያ ፕሊስ። ኦኬ፣ እንታይ መስለካ ሙሴ፣ ኣነ ዝብለካ ዘለኹ ሲ ኦፒኒየን፣ you are entitled to your opinion። ሓሳብ ናትካ ክትህብ መሰልካ እዩ፣ መሰል ናይ ኩሉ ሰብ እዩ። ግን ከም ፋክት ጌርካ ተቐምጦ ኣለኻ፣ ከም ሓቂ ጌርካ። እዚ ኸዓ in my opinion ክቡር ሓው፣ ኣብ ሕቶ ገጽካ ኪድ። ዋ፣ ሕቶይ እንድየ እሞ፣ ሪስፖንሲብል ኮይኑ ክሰርሕ ይሓቶ ኣለኹ ማለት እዩ። ሪስፖንሲብል ወይ ሓላፍነታዊ ኮይንካ ክትሰርሕ ሲ ኣለካ እምበረይ፣ ናትካ ኦፒኒየን ሲ ከም ፋክት ጌርካ ንህዝቢ ሚስጋይድ ምግባር፣ እዚኣ፣ እወ፣ ሕቶ ኣይኮነን እዚ ናቕፋ፣ ከም ለበዋ ኢኻ ትቦ ዘለኻ። ለበዋ ያ፣ ከም ለበዋ ኢለክ እንድየ እሞ፣ ሓድነትና ሓንሳብ ኦኬ፣ ደሓን ለበዋ እንተኾይኑ ኣብቲ ናይ ለበዋ ሪጋ ሕዙ ፕሊስ። እተሓዋወሰኩም ኣሎ። ንሕና ናይ ሕቶ መደብ ኣይዓጸናን ኣለና። ስለዚ ኣብ ሕቶ ገጽና ንኺድ ክቡራት ኣሕዋት። ለበዋ ደሓር ምስ ወደቐ ዕድል ክንበኩም ኢና ንለበዋ ከም ድላይኩም ዋላ ሰሙን ሙሉእ ትሕዝዎ ትኽእሉ ኢኹም። ሕጂ ግን ኣብ ሕቶ ንኺድ ምእንታን ንሕና እውን ክርድኣና። ኦኬ፣ ኣነ እውን ናባኻ መድረኽ። ኣዋሃዲት መደብ፣ እዘን ሕቶ ጸሚቖም እንተተቕርቡ ጽቡቕ፣ 5 ደቂቕ ተሪፋትኒ ዘላ። ኢልናዮም እኮ እቲ ጸገም ዘሎ እንታይ ድዩ? እቲ ማይክ ክሕዙ ጥራይ ስለ ዝደልዩ፣ ክቃወሙ ስለ ዝደልዩ፣ እሱ እቲ እንታይ ሽሙ እምበሪ፣ ዋላ ሓንቲ ካልእ ሕቶ ክትሓቱ ከለኹም ሕቶ ሲ ከምዚኣን ከምዚኣን ሲ ከምዚኣ ኣብቲ ርእስቲ ሒዝዎ ዘሎ ኣብቲ ተዛረበሉ። ፕሊስ ኣብ ከምኡ ሕተቱ። ናባኻ ናስር ኣለኻ ዶ? ናስር፣ ናስር። ኖ፣ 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 ኖ። ውቅያኖስ እዩ። ናስር፣ ወዲቑ ነይሩ ክንደይ ግዜ ንዕኡ መድረኽ ክንህቦ። እሱ እንታይ ሽሙ? ውቅያኖስ እዩ፣ ሓድነትና። ውቅያኖስ እዩ። ናስር፣ ናባኻ ክንወርደልካ እሞ ንሕዛ እታ ማይክ። ኦኬ፣ ኖ፣ ኖ። ናስር ኣይትደይብ፣ ሓንሳብ ጽናሕ። ውቅያኖስ እዩ ኔክስት። ሬድ ኦፍ ውቅያኖስ ኣበይ ኣለኻ? ኢድካ ሓፍ ኣብሎ። ኦኬ፣ ጽናሕ። ናስር ኣይትንጠር፣ ሓንሳብ ጽናሕ። ኣብዚኣ ከማን ምናልባት ኣብ ካልእ መስመር ከይህሉ ነዚ ናይ ምርጫ ናይ ውሽጢ ኮሚቴ ምናልባት ትማሊ እውን ተደዋዊሎም ነይሮም መስለኒ። ንተስፋይ መደበር ማዕበል፣ መደበር ማዕበል ናብዚኣ ከተእትዎ ትኽእሉ ኢኹም። ኣነ ኣብቲ ሓፈሻዊ ይዛረብ ኣለኹ። እዘን ሰዓታት 2 ሰዓት ጥራይ ስለ ዝፀንሐ ከምኡ ኮይነ፣ ንሱ ግን ምናልባት ኣብቲ ዲቴይል ዝግበር፣ እቲ ተገብረን ዝግበርን ክነግረኩም ስለ ዝኽእል ክተእትውዮ ወይ ክተእትውዎ ትኽእሉ ደውሉሉ እሞ እቲ ዝቕፅል ዘሎ ኣነ ምስ ወፃኹ ሲ ንሱ እቲ ዲቴይል ዝተገብረ ስቴፕ ባይ ስቴፕ ክነግረኩም ይኽእል እዩ። ኣብ ማእኸል ኣብ ውሽጢ ስለ ዝነበረ። ጎ ሄድ ውቅያኖስ። ኦኬ፣ ጽቡቕ። ሕጂ ውቅያኖስ ኣናጻጺርካ ሕቶ ሕራይ ምኽሪ ገለመለ ኣየድልን። ይከታተሉ እየ። ኩሉ ካ ይፈልጥ ናይ ይኣክል ሲ ይከታተሉ እየ። ኣነ ሙሴ፣ ኣነ ሲ፣ ኢሳያስ ምሁራት እንዳጥፈአ ሓረስቶት ሒዙ ይመጽእ ይበሃል ነው። እዛ ይኣክል ከኣ ሲ ምሁራት እንዳርሓቐ ሲ ኣውቲስታ ዶ ሒዛ ትመጽእ ኣላ ሓቀይ? ዝበዝሑ ሲ ኣውቲስታ እዮም ዘለዉ፣ እታ ሓላፍነት ሕጂ ዘለዉ ማለት እዩ። እቲ ሓቂ ማለት እዩ። ኩሎም በዓል ተኪኤ፣ በዓል ሰልጠነ ማለት እዩ። ኦኬ? መን ኢልካ ንሽምካ? ኦኬ፣ ውቅያኖስ እዩ፣ ውቅያኖስ። ውቅያኖስ፣ ልብኻ ተዘይደሊኻ እንታይ ምስለካ ኣቦ፣ እንድሕር ዘይደሊኻ ክትሰግሮ ትኽእል ኢኻ ትመልስ። ኖ፣ ሓደ ነገር ኣብዚኣ ክምልሰልካ ይኽእል እየ። ኩሉ ሻዕ ኣነ ዝፈርሖ ወይ ዘይምልሶ ሕቶ ክህሉ ኣይክእልን። እቲ ሓሳቡ ሞቲቭ ጥራይ ደይፈተኽዎ እየ ከውፅኦ ዝኽእል። ሓደ ነገር ክነግረኩም እፈቱ። ቆልዓኻን ህዝብኻን ኣይትፀርፎን ኢኻ፣ ኣይተናሽዎን ኢኻ። እሱ እዩ ውህብቶኻ። እስኻ እንታይ ዓይነት ሰብ ምዃንካ እትፍለጥ ነቶም ድኹማትን ሓገዝ ዘድልዮም ሰባት ብትገብሮ ረድኤት ኢኻ መን እንታይ ዓይነት ምዃንካ መን ምዃንካ ትፍለጥ። ህዝብና ሰለስተ ቃላት ተዛሪቡ ራብዒቲ ብቴስታ ዝኣቱ ህዝቢ ህዝብና እዩ፣ ውህብቶና እዩ፣ ክንፀርፎ ኣይንኽእልን ኢና። እሱ እዩ ህያብና። ካልእ ህዝቢ ጠፍጢፍና ክነምፅእ ኣይንኽእልን ኢና። ኣነ ሓንቲ መዓልቲ እዞም ህዝቢ ይጠቕሙ ገለ ክብል ሰሚዕኩምኒ ትፈልጡን ኢኹም። ዝተዋሃበካ ህዝቢ ኢኻ ሒዝካ ትኸይድ። ብዘየገድስ እንታይ ዓይነቶም ምስኦም ኢኻ ትሰርሕ። ወሪድካ ኣብቲ ደረጃኦም ዋላ ኣብቲ ዝኾነ ኢኻ ትሰርሕ። ኣነሲ በቲ ዘለኒ ግዜን በቲ ዘለኒ ምስ ህዝበይ ክፀራረፍ ምደለኹ ዶ መስለኩም? ከምቶም ክብረቶም ዝሓለዉ እኮ ክብረተይ ሓልየ ክኸይድ ይኽእል እየ። ኩላትና ከክብረትና ተሓሊና ግን ሃገር ኣይትልወጥን እያ። ዘይትፈልጦ 1000 ማይል ደሎ ምንም ደይፈልጠካ ዝጠቅምን ዘይጠቅምን ክፀርፈካሲ ንሃገርካ ክትዳሎ ከለኻ ክትገብር ክትዳሎ ከለኻ ሽልማትካ ከምዚ ጌርካ ክትወስዶ ኣለካ። ማንም ካብ ወላዲ ሕማቕ ቆልዓ ሓልይዎ ዋላ ንቆልዑ ዝፀርፍ የለን። ህዝብና ከም ቆልዓኻ ጌርካ ኢኻ ክተገልግሎ፣ ክተንቅሖ፣ ክትውድቦ ዘለካ። ተዋህበካ ህዝቢ ንሱ ስለ ዝኾነ። ስለዚ ብዘየገድስ ምሁራት ኣለዉ የለውን ኣይብለካን። ኣብቲ ሓሳብ ግን ነዚ ስርዓት ክነጥፍኣሉ ንኽእል መንገዲ ንሕና እውን ካብ ቫይረሳት ምፀረና ኢና። እዚ ስርዓት እዚ ኣብ ምፍልላይና እዩ ስጋብ ሕጂ ዝነብር ዘሎ። ንሕና ድማ ነዚ ናይ ምፍልላይ ነዚ ስርዓት ዝጠቅም ቫይረስ ተሰኪምናዮን ኣስፊሕናዮን ኣብዚ ይኣክል እቲና ክንስጉም ኢና ድሕር ደለና ህዝብና ኣየንበብናዮን ኣለና። ህዝብና ኣይንፈልጦን ኣለና። ህዝብና ኣብዛ እዋን እዚኣ ንኹሉ ማዕረ ዝኾነ ብዘይ ኣውራጃ ብዘይ ሃይማኖት ካብ ኩሉ ካብ ማህፀን ኤርትራ ዝወፀ ዝተሳተፎ ምንቅስቃስ እዩ ዝደሊ ዘሎ። እዞም መራሕቲ ሸውዓተ ግን ነዚ ነገር እዚ ሃይጃክ ስለ ዝገበርዎ ንምምላሳ ሃየ ህዝበይ ተለዓል ኢለ የንቃሕ ኣለኹ፣ የእውል ኣለኹ። ከም ሰብ ክደኽመኒ ይኽእል፣ ከም ሰብ ተስፋ ክቆርፅ ይኽእል። ካብታ ዝመፃኽዎ ምንዳ ተስፋ ዘይቆርፅ ኮይነ እምበር በቲ ዝምልስዎ እንታይ ገዲስኒ እኮ ክንደይ ኣቢሎም እዮም። እዚ ዲና ንደሊ ዘለና? ዝነፈረ ከንፈር ጤል ድያ ኢልና ክንቅፅል ንደሊ ዘለና ህዝበይ? ጌጋ እንተኾነ ዘባል ገዛ እንተኾነ እውን ንቐፅል ዲኹም ትብሉ ዘለኹም? Go ahead፣ ክትከዱ ትኽእሉ ኢኹም። እቲ ዘባል ገዛ ግን ኣብ ርእስኹም ምስ ወደቐ ግና ኣውያት ከይተእውዩ እዚ ዝመስል ዕድል ካልኣይ ግዜ ክንረኽቦ ነዊሕ ግዜ ክወስደልና እዩ። ስለዚ ሕሰብሉ ህዝበይ ኢለ የጠንቅቕ ኣለኹ። እዚኣ እያ ሰዓታተይ። Thank you very much ነቲ ዕድል ዝሃብኩምኒ። ስጋብ ሕጂ ጽን ኢልኩም። ሓንቲ ሕቶ ኣሎ መስለኒ። ናስር፣ ኢምፖርታንት ሕቶ ኣላ ትብል ኣላ። ሓንሳብ ጽንሓ። ሕራይ። ኦኬ፣ ቀጽል። Thank you, thank you, thank you፣ ሙሴ፣ ሕራይ ናተይ። Thank you። መጀመርያ ናተይ ሕቶ እንታይ መስለካ? እታ ከም ፍታሕ ኢልካ ዘቕረብካያ፣ ስማዕ ኣለኹ ዶ? ያ። ኦኬ። እታ ከም ፍታሕ ኢልካ ዘቕረብካያ ኣብ ልዕሊ እቶም ዘለዉ ሰለስተ ኣርባዕተ ሓደሽቲ ነፍሲ ወከፍ ከተማታት ብምእታው ክዕረ ይኽእል እዩ ትብል። ኣብቲ ዘሎ ኦረዲ ብሮክን ዝኾነ ሲስተም ኣርባዕተ ምውሳኽ ከም ፍታሕ ከመይ ጌርካ ኢኻ ትሪኦ? ካልኣይ ኣብ ክንዲ ከምኡ ሕጂ ኣብ ድሮ ናይ ዕዉት ናይ ስኒት ዋዕላ ንዛረብ ስለ ዘለና ኦረዲ ስኒት ዝፈተንዎ ኣዝዩ ኣሳታፊ ብዙሕነት ኣብ ዋጋ ዕዳጋ ዘየእቱ ኣብ ልዕሊኡ ልዕሊ ኩሉ ኣብ ብቕዓት ናይቶም ሰባት ኣብ ዋጋ ዕዳጋ ብዘየእቱ መንገዲ ፈቲኖም ከም ዝሰርሕ ኣርእዮምና ስለ ዘለዉ ንዕኡ ከምኡ ዓይነት ምትዕርራይ እንተገበሩ እንተደፋእናሉ ዶ ኣይሓይሽን ትብል? እንታይ ማለትካ እዩ? ስኒት ሲ ናብዚኣ ክነምፅኦ ዲኻ ትብል ዘለኻ? እቲ ናይ ስኒት ሞዴል እንተተጠቀምና ዶ ኣይሓይሽን? ምክንያቱ እዚ እተን ሰለስተ ተዋሂበን ዘለዋ ኣብ ባይቶ ዘለዋ ሰለስተ ቦታታት ናይቶም ኣብ ባይቶ ዘለዉ ሰባት ዘይኮነስ ናይተን ከተማታት እየን። ዋና ናታተን እቶም ከተማታት እዮም። ስለዚ እቶም ከተማታት ኣብ ክንዲ ኣርባዕተ ዝውስኹ ሰለስተ ብናይ ስኒት ሞዴል ገይሮም ኣሳታፊ ብዙሕነት ኣብ ዋጋ ዕዳጋ ዘየእቱ ልዕሊ ኩሉ ከዓ ብቕዓት ናይቶም ሰባት ኣብ ዋጋ ዕዳጋ ብዘየእቱ መንገዲ ገይሮም ከም እንደገና ሪስትራክቸር ንክገብሩስ እንታይ ፀገም? እሱ እንደ ድብል ዘለኹ ኣነ ከም ፀገም ንለካ ሽምካ ይሓዝኳ መን ክብል ክቡር ሓወይ ሽምካ ይሓዝኳን። ኦኬ። ኦኬ፣ እታ ኣነ ዝብላ ንስኻ ትብላ። ከቦድ ቅድሚ ምምላስካ ሰለስተ ሕቶ ክትበና ካብ ኣነ ክኸይድ እየ። ካልእ ግዜ ክምለስ ብካልእ ግዜ ክገብር ይኽእል እየ እምበር ንተስፋይ እውን ክተእትዎ ትኽእሉ እዮም ካልኦት ካብቲ ከቦድ ሓወይ ሓንቲ ደሓን ኣትሊስት ሓንቲ ሕራይ ትብለና። ኖ ኖ፣ ሓንቲ ከይድ ኣይውዳእን። ኣነ እኮ ብውሽጢ ክረኽቡ ላ ላ ላ፣ I promise you one final question ድሕሪ እዚኣ ክንውዳእ ኢና። ኦኬ። ኦኬ፣ ያ ያ። ኦኬ፣ ናቱ ምስታ ዝብላ ዘለኹ ምንም ፍልልይ የብላን። ብዙሕ ዓይነት ብዙሕ ፍልልይ የብልናን። ናስር ይመስለና ሓዉ ስሙ እንተዘይተጋግየ። እንታይ ይብል ኣለኹ? እታ ዘቕርባ ዘለኹ ሰባት ፒክ ገይሮም ብተመክሮ ብክእለቶም ግና መራሕቲ ዘይኮኑስ ኣማኸርቲ ኣብቲ ቦታ ተወሲኾም ከም ናይ ስኒት ድዩ ሰሪሑ ከም ናይ ገለ ድዩ ሰሪሑ I don't know። ኣነ ግን እዚኣ ተኣማንነት ክትመልስ ትኽእል እያ፣ ንናይ ህዝቢ ትርግታ ተዳምፅ ክትከውን ትኽእል እያ ኢለ ዝሓሰብኳ እየ። እታ ኩዕሶ ግን ኣባይን ኣባኻትኩምን ኣይኮነትን ደላ ሕጂ። እታ ኩዕሶ ኣብቶም ሸውዓተ እያ ደላ። ካብ ስልጣኖም ኣብሊፆም ናይ ህዝቢ ጥቕሚ ድሕር ኣቐዲሞም ሶሉሽን ከምፁ እዮም። ኣይ ንሕና እንተዘይሒዝናያ ሞት ርከብ ኣላ ብድሕሪ ሳዕሪ ትቆላ ድሕሪ ገይሮማ ሒዞማ ክድቅሱ እዮም። ምስ ደቀሱ ድማ ሪስፖንስብል ክኾኑ እዮም። እታ ኩዕሶ ኣባታቶም እያ ደላ። ነዛ ይኣክል ከሙጥዋን ወይ ድማ ከዕውትዋ ከዕውትዋ ክንደይናይ በዚ ዘሎ ኣካይዳ ናይ ህዝቢ ተኣማንነት ግና ሪኦርጋናይዝ ገይሮም ልቢ ግፊሖም ንናይ ህዝቢ ትርግታ ኣዳሚፆም ድሕር መፍትሒ ገይሮምላ እሞ ተኣማንነት ድሕር መሊሶም መርሓባ መርሓባ። እዚ ዝድለይ እታ ኩዕሶ ምስኦም እያ ዘላ ክብለካ ይደሊ ናስር ሓወይ። Thank you. Okay, okay, thank you, thank you, thank you. ተፈታዊ ተፈታዊ grab the mic. ኦኬ፣ ኢኮ ትገብር ኣላ ናይ መን ስማዕ ኣሎ። ኣነ ክወርድ እየ ክወርድ እየ። Make it clear, clear question, no ለበዋ no ርእይቶ ገለ መለ ዳሕሪ። ሕራይ። ኦኬ፣ እምበር ክቡር ሓው ካቦት፣ ኣነ ካብቶም G35 እየ ንባዕለይ ካብቶም ሰለስተ ካብ ከተማና ዝመፃና ኮይና እንደገና ካብቶም ሰለስተ ካብ ሓደ ዝወፃና ካብቶም G35 ምስ ሕጂ ተስፋይ ገለ ትብሎ ዘለኻ ምናልባት ተስፋይን ወይንን ካብ ኮርዮም ከም ዝወፁ ኣቐዲሞም ገሊፀሎም እየ። ሓደ ንሱ ከዓ እንታይ እዩ ኣብ ደንበ ፍትሒ ኣብ መሪሕነት ዝመፅእ ሰብ ተመክሮ ናይ ቃልሲ ዘለዎ ኩሉ ሰብ ዝተሰማማዓሉ ዝነበረ እዩ። በዚ ኮርዮም ከይዶም ሕጂ ንሶም በብዝሃቡኻ ኢንፎርሜሽን ኢኻ ናብ ደገ ትዝርግሖ ነርካ። ወላ ሓደ እዚ ጌጋ ክበሃል ኣሎ፣ እዚ ነቲ ናይ ይኣክል መሪሕነት ድዩ ወይ ካልእ ተቕቦ ኣይበዓኻን። ካበይ ኢኻ ረኺብካዮ ኩሉ እቲ ኢንፎርሜሽን? ብመሰረቱ እውን ንሶም ምሳና ከለዉ ዝኾነ ነገር ንደገ ኢንፎርሜሽን ከም ጋዜጠኛ ኣብ መግለፂኡ ካበይ ረኺበዮ? እስኻ በዓልካ ሓበሬታ ኣምፅኤልካ ኣለኹ ነቲ ዝሃብኩ ሓበሬታ። ኦኬ፣ ሕራይ። ዕድመ ሙሴ፣ ኢኮኖሚ ፖለቲካ። ጋዜጠኛ ምሕላው ክንመሃር ንክእል ኢና ማለት እዩ። ናብ ሕቶኻ እንተኣትኻ። ኦኬ፣ እቲ ሕቶይ እንታይ እዩ? ንኣብነት 7 ብ0 ካብ ሓደ ኣውራጃ እዮም ኢልካ ጸልሞ ነርካ። እዚ ንምእራም እውን ዘይኮነ ንጸለመ እንድዩ። ከምዛ ዝበልካያ ግን ካብ ሸውዓተ ዜሮ ኣይኮነትን። I bet you 1000። እንታይ ትብል? ማለት ነታ ሓሶትካ ኢድካ ፈንጂ እዚኣ ክሕዘካ። ሸውዓተ ካብ ሸውዓተ ዝበልካያ ኣብዚኣ ክሕዘካ ከተትሕዝ ትኽእል ኢኻ። I can bet you። ዋላ ሓደ ሰብ እውን ተረኺበ ኢለካ ኣለኹ። ምክንያቱ እቲ ዝበልካዮ ካብ ዘረባኻ። ተፈታዊ፣ ተፈታዊ፣ ሕጂ ደኣ ካብ ሕቶ ወፂኻ ኣብ ደሓን፣ ደሓን። ሓቲትዋ እዩ፣ ሓቲትዋ እዩ፣ ሓቲትዋ እዩ። ሃይለ መንእሰይ፣ ግደፉ። ሓቲትዋ እንዲ፣ ይመልሾ፣ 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 ይመልሾ። ኣቦት፣ last question ኣብዚኣ። እንጃማ። ኣንተ እኮ ነጊረኩም እየ። እዚ ናይ እስኮሜሳ ቦታ ኣይኮነን። እዚ ቢንጎ ኣይኮናን ዘለና፣ ወይ ኩዕሶ እግሪ ኣይኮናን ንፃወት ዘለና። ጉዳይ ሃገር ኢና ንዛረብ ዘለና። ኣለዎ ነጥቢ ኮይኑ ንዓይ ኣይኮነን ክምልሰለይ ዘለዎ። ነጥብታቱ ሒዙ ክስቶን ክስቶን ካብዚኦም፣ ክስቶን ክስቶን ካብዚኦም ኢሉ ይዘርግሕ። እንታይ ዘፍርሕ ኣለዎ? ኣብዚ መፂኡ ከም ሓደ ኣንበሳ ኮይኑ ቱታ ዝብል። ኣብ ቦትኡ፣ ኣብ ፌስቡኩ ይዛረብ። ሓቂ እንድያ፣ ሓቂ ኣለኒ ብል ኣሎ እንዲ። Let them speak። ይዛረቡ። ሽዑ እቲ ህዝቢ ከዓ ይፈርድ። ኩሉ ሻዕ እኮ ኣነ ዛረብ፣ እቶም ካልኦት ይዛረቡ፣ ህዝቢ ይፈርድ። ኣብዚ መፂኡ ቱታ ስለ ዝበለ ሓቀኛ ኢኻ ኢሉ ዘጣቕዓሉ ሰብ የለን። እቲ ሓቂ ኣለኒ ዝብሎ ይዛረብ። ክንድዚ እውን ዝፅቢ የብሉ። ኣነ ሓቂ ኢለ ዝኣመንክዎ ኣብታ ገዛይ፣ ኣብታ ፌስቡክ ፔጀይ ፅሒፈ ኣለኹ። እሱ ኸ ከምቲ ኣነ ዝገብራ ይፅሓፍ። ካብኡ ህዝቢ ይፈርድ። ኩሉ ሻዕ ብኸምዚ መስርሕ እዩ እናተኣራረመን እናተባላልዐን ዝኸይድ። ኣንተ እውን ደጊመኩም ኣለኹ። ኣነ በታ ዘላትኒ ግዜ ይገብር ኣለኹ። ንዓይ ተጸቢዩ ንዓይ ደይኮነ ድምልሰለይ ግቡኡ እዩ ዝገብር። ንህዝቢ ሓቂ ከፍልጥ ግቡኡ ስለ ዝኾነ ክዛረብ ኣለዎ። እስኮሜሳ ንግበር ገለ መለ እዚ ኤለመንተሪ ኣይኮናን ዘለና ወይ ጁኒየር ኣይኮናን ዘለና። ንህዝቢ ነታ ዝፈለጦ ሓቂ ይዛረብ። ኣሜሪካ ብኸምኡ እያ ትሰርሕ። እቲ ዲሞክራሲ እንዳተማዕላለየ እዩ ዝኸይድ ዘሎ። ሓቂ ኣለኒ ዝብል ዘሎ፣ ኢንፎርሜሽን ኣለኒ ነዚ ጉዳይ እዚ ዝብል ሰብ ወፂኡ ይዛረብ፣ ይምለሰሉ ከዓ፣ ህዝቢ ከዓ ይፈርድ። በዚኣ ወደሓንኩም። Thank you very much። ወደሓን፣ በቃ ክነፋንወካ እንዲና ከቦድ። ሕጂ ነታ ማይክ እሞ ግደፋ፣ ሃይለ መንእሰይ ትጉቡእ ምፍናው ክገብረልካ እንጂ ዝተረፈ እንተሎ ክትብሎ ትደሊ ገለ እንዳበለ ከምቲ ሕጊ ናይቲ ገዛ ነታ ማይክ፣ ኦኬ፣ ግደፋ እሞ ሃይለ መንእሰይ grab the mic። ዳሕረይ ኣብ ሪጋ ተሰሪዕኹም ዘሎ፣ ሶሪ፣ ሕቶ ክትሓቱ ደሊኹም ነርኩም ትኾኑ ኢኹም። ሕጂ ነቲ ሕቶ ጥውይ ኣቢልኩም ከምዚ ናይ ደቂ ኣስመራ ጌርኩም ብርእይቶ ጌርኩም ድላይኩም ዓይነት ድላይኩም ኣይትፅረፉ፣ ኣይዘልፉ ነቲ ሸነ። ግን ትድመስለኩም ክትዛረቡ ክንፈቕደልኩም ኢና። ንሰብ ግን ኣፉ ክትዓብስዎ ኣይትፈትኑ። ሰብ ኣፉ ክትዓብስዎ ኣይትፈትኑ። ሰብ ኣፉ ስለ ተዓበሰ እዩ ኣብዚ ደረጃ ወዲቕና ዘለና። ሃይለ መንእሰይ ጽቡቕ ስራሕ፣ ሓድነትና ጽቡቕ ስራሕ፣ ካልኦት ኩሎም everybody ኣይትዘንጥሉ፣ ኣይትዘናጥሉ። እቶም ተሰሪዕኩም ዘለኹም 14 እዚኣ ዘለኹም ነናይ 7 ደቂቕ ነተን ሕቶ ሓሲብኩመን ዝነበርኩም ኣብ ርእይቶ ቀይርኩም ሕጂ ክንሰምዕ ኢና፣ ክንሰምዕ ኢና። No hide። ድሕሪ ሕጂ ዝሕባእ ነገር የለን። ሕራይ ሃይለ መንእሰይ ማይክ ንዓኻ። ስነ ስርዓት ከዓ ምስኡ ኣድላዩ ኣብዚ ሓደ ኣሎ። መን እዩ ዝበሃል? ድሩፎ ዝበሃል ኣሎ ናይ ታሕተዋይ ናይ ሰላሕታ ከቃብፀኩም ከምስዩ እንድሕር ደኣ ካብ ስነ ስርዓት ወፃእኹም። ድሩፎ good job። እንዲያሞ፣ እንዲያሞ ሃይለ መንእሰይ። Thank you, thank you ኣዝማሪኖ፣ thank you። ስማ ተስፋ እንዳገበርኩ እዛ 1000 ዶላር ሓሊፋት ንበር እዚ ሓውና ሓቲ ዝነበረ ስኮሜሳ ክገብር ዝሓሰበ እቶም ሸውዓተ ንዓንተ ኦኬ፣ ደሓን እካቶ ጽናሕ ክትከ ከለኻ ምእንታን መፋነዊ ክገብሩልካ ናይ መወዳእታ ትብሎ እንድሕር ኣለካ ኮይኑ ነቲ ህዝቢ ያ፣ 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 exactly። ባይ ስለ ዝብል ዘሎ ሞኒ ደሓን ናብኡ ገጽና ንኺድ። ሃይለ መንእሰይ ሓወይ ተሃዊኹ ኣሎ መስለኒ። እወ፣ እስማዕ ተለኹ፣ እስማዕ ተለኹ። እወ፣ እታ ስኮሜሳ እንድያ ሰሓቕ ቀቲላትኒ። ዓንተ ወይ ሓቲተዮ ሲ ሸውዓተ እዮም ክነግረኒ ይከኣለን ተፈታዊ። ግን ንጋሻና ነቲ ስኮሜሳ ብ1000 ዶላር ገይሩ። ንሳ ገሪማትኒ እየ። ኣብኡ ከለኹ ንእግሪ መገደይ ንተፈታዊ ድሕሪ 2 ሰዓት ፈሊጥዎ። ክቡር ጋሻና በቲ ዝነበረ ናይ ሎሚ ዘተን ሕቶን መልስን ሕጂ እውን ደጊምና እንዳመስገና እተን ሓፀርቲ ዘለዋኻ ግዜ መልእኽቲ ዘለካ ተረሲዑ ዝበልካዮ ካብ ዝቐረበ ሕቶታት ከም ገለ ዝተሰሓተ ክህሉ ይኽእል እዩ። ሕጂ ዘከርካዮ መልእኽቲ ንህዝቢ ኤርትራ እውን በዚ ኣጋጣሚ ናይ መጠረሽታ ቃል ንዓኻ ክንበካ መድረኽ ንዓኻ ብኡ ጌርና እውን ምስጋናና ደጊምና ካልእ ግዜ እውን ግዜ ጌርካ ክትመጻና ተጀሚሩ ዘይተወደአ ገለ ገለ ሕቶታት ግዜ ሂብካ ክትመጻና ምስ ኣመሓደርቲ ሕድሪ ጀጋኑና ርክብካ ኣይተቋርጽ ክቡር ጋሻና። ታንኪዩ ንዓኻ። ለሚደያ ተለኹ ምናልባት እንድዒ ማይክ ሒዘ ኣለኹ ድየ? እስካ ሓደ ሓደ ግበሩለይ። ሓፂር ዛረብ ክኸይድ እውን ስለ ዝኾንኩ። ኦኬ። ህዝበይ፣ ኣብ መወዳእታ ክዛረቦ ዝደሊ፣ እዚ ጋንታ ሎጎጭዋን ጋንታ ሃማን ወይ ጋንታ እምባይሶራን ኣይኮነን ፀዋታ ዘሎ። ናብ ታሕቲ ነገር ኣይንውረድ። ሓንቲ እምኒ ክልተ ግዜ ድሕሪ ዓንቂፋትካ ንስኻ ኢኻ እምኒ ይብሉ ጸዓዱ። ንሕና እዚ ንኣሽቱ ንኣሽቱ ነገራት ኣብ ውሕድ ህዝቢ ዝፈላልየና ነዊሕ ግዜ the same thing ይፈላልየና ኣሎ። The same thing ከይንዕወት እዚ ስርዓት እውን በዚ ጉዳይ እዚ ይጥቀም ኣሎ። ከም ቁስሊ ተዘራሪብናሉ፣ ፍታሕ ረኺብና ነዛ ይኣክል ሴፍ ክንገብራ እዚ ኣጋጣሚ እዚ ንኩላትኩም ይጽዋዕ ኣለኹ። የቐንየለይ እቶም ትጻረፉ እውን ዘለኹም ሓሳብኩም ከምኡ ኮይኑ ዓቕምኹም ንሳ ኮይና ስለ ዝኾነ በታ ዓቕምኹም ስለ ተሳተፍኩም ኣዝየ የመስግን። ነዚ እድል እውን ዝሃብኩምኒ ኩሉ ሕድሪ ጀጋኑና ኣዝየ የመስግን። እቲ ህዝቢ ኩሉ እውን ኣብ ፌስቡክ ኮይኑ ዝሰምዓኒ ኣዝየ የመስግን። ነዚ ሓሳብ እዚ ክትሰምዑ ብምምጻእኩም ሕጂ እውን እታ ጉዳይ ኣብ ኢድኩም እያ ዘላ። ህዝበይ the same ጌጋ፣ ተመሳሳሊ ሓደ ዓይነት ጌጋ ንስምረት ዝበልዐ ምንቅስቃስ፣ ንጀነቫ ዝበልዐ ጌጋ፣ ነቦታትና ዘዕንቀፈ ጌጋ ንዓና ከዓ ከይዕንቅፈና ፕሊስ ናይ ኣኽብሮት ፃውዒት የቕርበልኩም ኣለኹ። ምፅዋርን ፍቕርን ዝተፈላለየ ሓሳብን ብምፅዋር ናብ ሓደ ዓላማ ምስራሕ ስጋብ ዘይለመድና ክንዕወት ማለት ዘበት እዩ። ሰባት መፁ፣ ሰባት ሓልፉ፣ ታሪክ ሰሪሕና ክንከይድ ግና ናተይን ናትኩምን ግዜ እዩ። ልቢ ግፍዑ፣ ምክብባር ሓልወና፣ ህዝበይ ምፍቃር ሓልወና። ሰላም ክንገብር ተኮይና፣ ለውጢ ንህዝብና ሩፍታ ክነመፅእ ተኮይና፣ ሓሳብ ኣባላለኢና ናብ ሓደ ዓላማ ናብ ሓደ ምስ ንሰግር እዩ። ቴንክ ዩ ስለ ዝሰማዕኹምኒ። ቴንክ ዩ። ታንክ ዩ ክቡር ጋሻና ሙሴ ዳዊት። ሕጂ እውን ደጊምና ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትና እንዳመስገና፣ ኣይ ሆፕ ኣብ ስራሕካ ኣብ ሜድያን ኣብ ቃልስን ኣብ ናብራን ዓወትን ጥዕናን ኣሳልጦን እናተመነና ብሽም ኩሎም ኣመሓደርቲ ሕድሪ ጀጋኑ፣ ካልእ ግዜ ነዚ ናይ ሎሚ ገለ ዝጎደሎ ኣሎ ትብሎ ክትምልኦ ፍቓደኛ ተኾንካ በዓልካ ገዛ ክትኩሕኩሓና ቅሩባት ኢና ኩሉ ሻዕ። ንሕና እውን ኣድላይነት ኣለዎ ምስ ንብሎ ክንረኽበካ ግዜ ክትገብረልና ከምዛ ናይ ሎሚ ተስፋ ንገብር። ክቡር ጋሻና መንእሰይ ሙሴ ዳዊት፣ ሕጂ እውን ብሽም ኩሎም ተኸታተልትና ነመስግን። ኣብ ሪጋ ዘለኹም ርእይቶን ለበዋን ናብ ጋሻና ብዘይ ዝኾነ ጸርፊ፣ ዝኾነ ምንእኣስ ናብ ጋሻ ዝቐንዐ እውን ኣይትሓዙልና። እታ ቀያሕ ከነልዕላ ስለ ዝኾንና ቀይሕ ሒዝና ኮፍ ከነብለኩም ኢና ማለት እዩ። ኣብ ሪጋ ዘለኹም 7 ደቂቕ እንዳተቐባበልኩም ሪጋ 7 ደቂቕ፣ ካብኡ ንላዕሊ ኣይትኺዱ ፕሊስ። ኣይ ቲንክ ኣዝማሪኖ ኣለኻ፣ ሬድ ኦፍ ክንገብረላ ኢና እታ ኩላ ገዛ፣ ካባታት ክንመልሰን ኢና። ንዓ ክዘክረካ ሓሲበ ነይረ፣ ሬድ ኦፍ ግበረሎም እሞኒ።